ክቡር ህዝቢ ኤርትራ፣ እወ፣ ኣንታ መዳርግቲ ዘየብሉ ክቡር ህዝቢ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕማሙ ናትካ ናይቲ ዘይሕለል ክቡር ተቓላሳይ ህዝቢ ድምጺ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ን2 ሰዓታት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ናይ ሎሚ ወግዕና፣ ከምቲ ተመልኪቱ ዘሎ፣ ብዛዕባ ህግደፍ ስርዓት ኢሳያስ ኣፈወርቂ፣ ዘካይዶ ዘሎ፣ ዘመተ ኣኼባታት ኣብ ውሽጢ ሃገር ዝምልከት ይኸውን። እዚ ብቐጥታ፣ ንጋባእ ረኺባቶ ዘላ ሓበሬታ ካብ ውሽጢ ሃገር እዩ። ንቕድም ብቐጥታ ተትሕዝቶ ከንብበልኩም እየ። ቀጺሉ ኸኣ ኣሕዋት፣ ኪዳነ ሓጎስን ክብረኣብ ተስፉን ብዛዕባ እዚ ኣኼባ እዚ እንታይ ማለትነቱ፣ ከውግዑና እዮም፣ ክገልጹልና እዮም። ከምቲ ኩሉ ግዜ ምስታፍኩም ዓዲ ኣይውዓል። ቁጽሪ ቴሌፎንና 519-661-3600 እዩ። እቲ ደብዳቤ ካብ ቤት ጽሕፈት ናይ ፕሬዚደንት ዝተላእከ እዩ። ብጸጋም፣ ህዝባዊ ግንባር ንዴሞክራስያን ፍትሕን ቤት ጽሕፈት ጸሓፊ ይብል። ሄድድ ሌተር እዩ። ኣብ ማእከሉ ናይቲ መንግስቲ ወይ ናይቲ ቤት ጽሕፈት መንግስቲ ማሕተም፣ ሄድድ ሌተር እዩ ኣለዎ። ብቋንቋ ዓረብኛ ኸኣ ብየማን ወገን፣ ኣልጀብሃ ኣሻዕብያ ልልዲሞቅራጥያ፣ ወልዓዳላ መክተብ ኣሰክሬተር ይብል ማለት እዩ። ትሕዝትኡ መምርሒ ሰሚናር ቁጽሪ 1 መጋቢት 2020። መብርሂ፣ ኣብ ቀዳማይን ካልኣይን ደረጃታት ካብ ሚኒስትራት፣ ትካላት ህግደፍ፣ ሚኒስትሪ ምክልኻል፣ ምምሕዳራት፣ ሃገራዊ ድሕነት፣ ማሕበራት፣ ካልኦት ኣካላት መንግስትን ክካየድ እዩ። ቀዳማይ ደረጃ ሰሚናር ካብ ዕለት 4 ክሳዕ ዕለት 6/03/2020፣ ረቡዕ፣ ሓሙስ፣ ዓርቢ ካብ ሰዓት 9 ቅድሚ ቀትሪ ዝጅምር ኣኼባ ይካየድ። ካልኣይ ደረጃ ሰሚናር ካብ ዕለት 9 ክሳብ 15 ወርሒ 3 2020 ካብ ሰዓት 9 ቅድሚ ቀትሪ ጀሚሩ ኣብ ኩለን ዞባታት ሃገር ይካየድ። ኣካየድቲ ቀዳማይ ደረጃ ሰሚናር፣ ሓደ ብጻይ ኣልኣሚን መሓመድ ስዒድ፣ ክልተ ብጻይ የማነ ገብረኣብ ኣብ ክልተ ዞባታት፣ ሰለስተ ብጻይ ወልደሚካኤል ኣብርሃ፣ ኣርባዕተ ብጻይ ጀነራል ኣብርሃ ካሳ፣ ሓሙሽተ ብጻይ ሓጎስ ገብረሂወት፣ ሽዱሽተ ብጻይ ዑስማን ሳልሕ። ተሳተፍቲ ሰሚናር ቀዳማይ ደረጃ፣ ኣወሃሃድቲ ግንባር መኸተ፣ ሰለስቲኡ ግንባራት መኸተ፣ ኣመሓደርቲ ዞባታት፣ ጸሓፍቲ ህግደፍ ኣብ ዞባታት፣ ኣካየድቲ ስራሕ፣ ሓለፍቲ ክፍልታት ኣብ ዞባታት ሚኒስትራትን፣ ደቂ ኣንስትዮ ሓለፍቲ ጨናፍር፣ ብመዓርግ ደቂ ተባዕትዮ ካብ ሌተናል ኮሎኔል ንላዕሊ፣ ብመዓርግ ደቂ ኣንስትዮ ሜጀርን ልዕሊኡን፣ ኣቦ መናብርን ጸሓፍትን ባይቶ ዞባታት፣ ኣቦ መናብር ሃገራውያን ማሕበራት፣ ሃማደኤ፣ ሃኮሰኤ፣ ሃማማተኤ፣ ማሕበር ስንኩላን። ኣባላት ኮሚሽን ላዕለዋይ ትምህርቲ፣ ሓለፍቲ መወከሲ ሆስፒታል፣ ኣብ ኮሌጅ ዲናትን ሓለፍቲ ክፍልታትን ኮሚሽነራት። ብተወሳኺ፣ በዚ ኣብ ላዕሊ ዝምዘኑ ገዳይም ተጋደልቲ ወይ ካብ ስራሕ ደው ኢሎም ዘለዉ ይሳተፉ። ካልኣይ ደረጃ ሰሚናር። ካልኣይ ደረጃ ሰሚናር ካብ ዕለት 9 ክሳብ 15 ወርሒ 3 2020 ካብ ሰዓት 9 ቅድሚ ቀትሪ ብሚኒስትራት፣ ኣወሃሃድቲ ግንባራት መኸተ፣ ኣመሓደርትን ጸሓፍቲ ላዕለዎት ሓለፍቲ ትካላትን ሃገራውያን ማሕበራትን ኣብ መላእ ሃገር ይካየድ። ተሳተፍቲ ኣመሓደርትን ጸሓፍትን ኣካየድቲ ስራሕን ንኡስ ዞባታት፣ ሓለፍቲ ጨናፍርን ኣሃዱታትን፣ ኣባላት ባይቶ ዞባ፣ ብመዓርግ ደቂ ኣንስትዮ ካፕቴንን ልዕሊኡን ደቂ ኣንስትዮ ኩለን መዓርግ ዘለወን፣ ኣባላት ማእከላይ ባይቶ፣ ዳይረክተራት ማእከላይን ካልኣይን ደረጃ ኣብያተ ትምህርቲ፣ ሓለፍቲ ማሕበራውያን ሓይልታት ኣብ ዞባታት፣ ኣብ ቤት ትምህርቲ ካድር ክሳብ ካልኣይ ደረጃ ዝተማህሩ ካድረታት። NB መመልከቲ ትሕዝቶ ሰሚናር ኣብ ቀረባ መዓልታት ክስደደልኩም እዩ። ዓወት ንሓፋሽ። ኣልኣሚን መሓመድ ስዒድ፣ ጸሓፊ ህግደፍ። ክቡራት ኣሕዋት፣ እምበኣር ትሕዝቶ ናይቲ ዘሎ ሓበሬታ ከነንብብ ጸኒሕና። ሕጂ ናባኻትኩም ምምለስ። እዚ ኣኼባ እዚ ካበይ ተበጊሱ፣ እንታይ ንምዕማም ይካየድ ከም ዘሎ ከተብርሁልና ንደሊ። ኪዳነ፣ ብኣኻ ጅምር። የቐንየልና መምህር ዋል፣ ከምዚ ተንብቦ ዘለኻ፣ ጽዑቕ ጎስጓስ የካይድ ኣሎ ስርዓት ኢሳያስ ማለት እዩ። ጽዑቕ ጎስጓስ ንኹሉ መሓውራቱ ዝምልከት ይመስል። እሞ እዚ ሕጂ ዕላማ ናይቲ ጎስጓስ ስቕ ኢሉ ኣለኹ በሃላይ መጻንሒ ድዩ፣ ንኲናት ድዩ ዘቕርቦም ዘሎ፣ ተቓውሞ በዚሕዎ ድዩ ኣብ ምክልኻል ኣትዩ፣ ንናይ ስርዓቱ ኣባላት ጠርጢርዎም ድዩ ቸክ ክገብር ዘብል ዘሎ፣ ኣብኡ ክሓትዎ ብዝኽእሉ ሕቶታት እንዳተበገሰ ድዩ ዝያዳ ክኣስር? እቲ ዕላማታት እዚ ኩሉ እዚ ግምታተይ ክኸውን ይኽእል። ካልእ ዘይገመትናዮ ዕላማታት እውን ክህልዎ ይኽእል። ካብቲ ዕላማታት ወጻኢ ግን ትኽ ኢልና እዚ ስርዓት እዚ ብጎስጓስ፣ ብፕሮፓጋንዳ ክሓዊ ይኽእል ድዩ፣ ክቕጽል ይኽእል ድዩ ብስልጣን ኣይክእልን እዩ እቲ ሕቶ። ሕጂ ከድና ከድና እንታይ ዓይነት ስርዓት እዩ፣ እንታይ እዩ ድኽመታቱ፣ እንታይ እዩ እቲ መጻንሒ ዝጥቀመሉ፣ ሕጂ ናብ ሚዛን ክንኣቱሲ፣ ናብ ሚዛን ናይቲ ስርዓት ብተኸታታሊ ኸኣ ብዝገብሮ፣ ብዝብሎ፣ ብፍሽለቱ ብቐጻሊ እንዳመዘናዮ እንዳመዘናዮ ክንከይድ ከኣ ኣድላዪ ኮይኑ ይስምዓና እሞ ንኹሉ ሰማዓይ ከኣኒ ሚዛኑ ከንብር ንዕድም። እሞ እዚኣ ብሓጺሩ ኣነ ከቕርቦ ዝደሊ እንታይ እዩ፣ ብጎስጓስ ዝዕረ ተቐባልነቱ እንደገና ክሐዊ ከበራብር ዝኽእል ድዩ ይክእል ኣይክእልን እዩ በሃላይ ኣነ። እንታይ እቲ ምኽንያታትካ? ሓሙሽተ ነጥብታት ከቕርብ እየ። ሓደ፣ ዘይሕጋዊ ስርዓት እዩ። ካብታ ብ1997 ትውዳእ ግዝያዊ መንግስቲ ዝበላ ን30 ዓመት ዝጸንሓ ካብኡ ዘይሕጋዊ እዩ። ካልኣይ ነጥበይ ከኣ ህዝባዊ ተቐባልነት ተሓንኲኹ። እታ ተሓንኲኹ ትብል ቃል ጸቕጢ ክገብረላ ደለኹ። ምኽንያቱ ሙሉእ ብሙሉእ ህዝቢ ኤርትራ ነጺግዎ እዩ ነዚ ስርዓት እዚ። ተስፋ የብሉን ኣብዚ ስርዓት እዚ። ተወዲኣ እያ እታ ናጽነት ኣምጽኤ ትብል ካርታ፣ ልዕሊ ዓቕማ ኣሽሪፍዋ እዩ። ተሓንኲኹ እንታይ ማለት እዩ? ባይታ ዘቢጡ እንታይ ማለት እዩ? ዝኾነ ቋንቋ ክንጥቀም ንኽእል ኢና። ብምንም ዓይነት ተቐባልነት ናይ ህዝቢ ደይብሉ ስርዓት ከኣ ኣብ ጻልጣ ሓይሊ፣ ኣብ ጥራሕ ሓይሊ ተመርኲሱ ክቕጽል ከም ዘይክእል ታሪኽ ሽሕ ግዜ ብተደጋጋሚ ንኹሉ ወለዶታት ከተንብሃልና ጸኒሑ እዩ። እሞ ሕጂ ሓደ ዘይሕጋዊ እዩ፣ ክልተ ህዝባዊ ተቐባልነቱ ተሓንቂቑ እዩ፣ ሳልሳይ ተነጽሎ፣ ኣህጉራዊ ተነጽሎ። ትማሊ ናይ ንግሆ CBC፣ Canadian Broadcasting Corporation፣ ብዛዕባ እቲ ዘመናዊ ባርነት ዝብልዎ ኣቕሪቦም፣ ሱፕሪም ላዕለዋይ ቤት ፍርዲ ካናዳ ነታ ኣብ ቢሻ ትዕድም ዘላ ካምፓኒ ነፍሱም ናይ ካናዳ ኣብ ልዕሊኣ መርገጽ ወሲዱ፣ ኣብ ልዕሊኣ ውሳኔ ወሲዱ። ዲፌንስ ወይ ምክልኻል ናይታ ካምፓኒ፣ እዚኦም ናይ መንግስቲ እምበር ንሕና ኣይኮናን ኣብዚኣ ኣተና ዝብል ኣይተቐበሎን፣ ነጺግዎ። ሕጂ ብመሰረት ILO፣ International Labour Organization፣ ብመሰረት ኣህጉራዊ ኣድማሳዊ መሰላት ናይ ወዲ ሰብ፣ ሓንቲ ኬኔድያን ናይ ካናዳ ካምፓኒ ኣብ ጭቆና ወይ ኣብ ባርነት ናይ ህዝቢ ኤርትራ ብምስታፋ፣ ብቐጥታ ይኹን ብተዘዋዋሪ፣ ክልኩል ምዃኑ፣ ንጹግ ምዃኑ ውሳኔ ኣሕሊፉ። ትማሊ ኣብ ፖድካስት ክትሰምዕዎ ትኽእሉ ኢኹም፣ CBC ናይ ካናዳ። እዚ ኸኣ እግረ መንገደይ ንኤልሳ ጭሩም ከመጉሳ ኣፍቅዱለይ። ምኽንያቱ ብኣካል መጺኣ ንካናዳ ነቶም ኣብ ቢሻ ዝሰርሑ ዝነበሩ ኤርትራውያን ካብ ዝተፈላለየ ክፍለ ዓለማት ኣኪባ ብህይወቶም ኣብ ሱፕሪም ካናዳ ኣብዚ ኣብ ኦታዋ ሒዛቶም መጺኣ። ዝተሳተፍናዮ እዩ እዚ። ንጋባእ ተሳቲፎሞ እዮም። እዚ ናይ ቤት ፍርዲ ውሳኔ እዚ ወይ ናይ ቤት ፍርዲ መስርሕ እዚ እሞ ሕጂ እንታይ ንክገልጽ እየ እዚኣ ኣቕሪበዮ። ኣብ ሙሉእ ዲፕሎማስያዊ ዓውዲ እዚ ስርዓት እዚ ንጹል እዩ። 9 ዓመታት ኣብ እገዳ ጸኒሑ፣ ብኣቢ ዶ ብገለ ዶ ቁሩብ ከፊቶምሉ፣ ግን ካብቲ ኩሉ ፋይናንሻሊ እንድሕር ርኢናዮ ንኣብነት ካብቲ ፔይመንት ሲስተም ኣልጊሳ እያ ኤርትራ፣ ባጤራ ናታ ይኹን እቲ ምሕደራ ናታ። ስለዚ ብክቱር ተነጽሎ ዝሳቐ ዘሎ ህዝባዊ ተቐባልነት ዘይብሉ ዘይሕጋዊ ስርዓት እዩ። ልዕሊ ኩሉ ኸኣ ናይ ፕሮፓጋንዳ ናይ እዝን እዝን ዘይኮነ ከኣኒ ኣብ ባይታ ብገጹ ስለ ዝወደቐ። እንታይ ማለት እዩ ኣብ ባይታ ብገጹ ስለ ዝወደቐ? መነባብሮ ህዝብና ረእይዎ። ከይዱ ከይዱ እኮ ፖለቲካ መንግስቲ እኮ መዕቀኒ ኣለዎ። ስለ ዝደለኻዮ ኣይኮነ፣ ስለ ዘጸባበቕካዮ ኣይኮነ፣ ስለ ተኸላኸልካሉ ኣይኮነ። እንታይ ደኣ ኣብ ባይታ የፍሪ ዶ የፍርን? እሞ መሰረታዊ ቀረባት ንህዝቢ ሕክምና ድዩ፣ ስራሕ ድዩ፣ ክራይ ኣባይቲ ድዩ፣ ትምህርቲ ድዩ፣ መግቢ ድዩ፣ ኣብ ኩሉ ዓውድታት ናይ ህይወት ስለ ዝፈሸለ ብፕሮፓጋንዳ ኣቢሉ ክዕረ፣ ብፕሮፓጋንዳ ኣቢሉ ክጻናሕ ከም ዘይክእል እዩ። ራብዓይ ነጥቢ፣ ከዳዕ እዩ ስርዓት። ከዳዕ ንህዝብና ከዲዕዎ፣ ከዳዕ ንሰራዊቱ ከዲዕዎ፣ ከዳዕ ንሓለፍቱ ከዲዕዎ፣ ከዳዕ ኣብቲ ዞና እንዳተገማጠለ፣ እንዳተገማጠለ 10 ግዜ ተኣሽሙ ገብር፣ ይኸድዖም። ዝኾነ ይኹን ስርዓት ናይ ከባቢና ኣብ ስርዓት ኢሳያስ ተኣማሚኑ ኣብ ዝኾነ ይኹን ውዕል ክኣቱ ይክእልን እዩ። ሓምሻይ ነጥቢ ወይ ሻድሻይ ነጥቢ ከዓ ርቡሽ ስርዓት እዩ። ኢራቲክ እንታይ ትብሎ ሓው ክብራ? ርቡሽ እዩ። ሕጂ ዝገብሮ ይፈልጥ፣ ዝኸዶ ይፈልጥ፣ ንዓ ንግዜኣ፣ ሸዓ ንሸዓ፣ ናይ ዕዋላ ኣካያይዳ፣ ዛስዋይ ብዕሉግ መንግስቲ ተባሂሉ ዝፍለጥ። እሞ እዚ ስርዓት እዚ ዝኣከበ ተኣከበ፣ ፕሮፓጋንዳ ተጻዓቐ፣ የጽዕቕ ኣየጽዕቕ ብዘየገድስ ኣብ ዓጽረ ሞት ዘሎ ሓይሊ እዩ በሃላ እያ። ከመይ ኢሉ ዳ ይጸንሕ? ከምዚ ኣብ ተርሚናል ኢልነስ፣ ኣብ ዘይምሕሩ ሕማማት፣ ብዘይምሕሩ ሕማማት ተወቂዑ ኣብ ኢንፊዥን ዘሎ ሓይሊ እዩ። እቲ ንሱ ተንጠልጢሉለን ዘሎ ረቋሕታት ተሪእናየን፣ ውሽጣዊ ብቕዓቱ ወዲኡ፣ ህይወቱ ወዲኡ፣ ኣብ ጸጥታ ሓደ፣ ናይ ስለያ መርበብ ብምዝርጋሕ፣ ካብዝን ካብትን ዘዋህለለን ገንዘብ፣ ድኽመት ተቃውሞ፣ መንግስታዊ መሳርዕ ከዓ ክሳብ ሕጂ ይውንን ስለ ዘሎ፣ በዚአን ጥራሕ እዩ ጠልጠል ኢሉ ዘሎ እምበር፣ እዚ ስርዓት እዚ ውዱእ ስርዓት እዩ ባህላይ ኣነ። የቐንየለይ ንግዜኡ። ኦኬ፣ ክብረኣብ ኣለኻ ዶ? እወ፣ ከመይ ቀኒኻ ዞ? ከመይ ሓዲርካ? ከመይ ቀኒኻ? ግርም፣ ግርም። ግርም። እሞ፣ እዚኣ ናይ ሎሚ ኣርእስቲ ከም ቀደም እዚኣ እውን ኣገዳሲት እያ። ሓበሬታ እዩ። ድሓር ከኣ ነቲ ዘሎ ኩነታት፣ ብመሰረት እቲ ሓበሬታ ዘለና ግምጋም ከም ንጋባእ ንህዝብና ክነቕርበሉ እያ ትሕግዘና። ሕጂ፣ ሓደ ካብቲ መለለዪ ናይዚ ስርዓት እዚ፣ እንታይ እዩ እንድሕር ክንብል ኮይንና፣ ኩሉ ግዜ፣ ርቡሽ እዩ፣ ከምቲ ኪዳነ ክብሎ ዝጸንሐ። ንማንም ኣይኣምንን እዩ። ኩሉ ግዜ ኸዓ ቀዲሙ ስጉምቲ ክወስድ እዩ ዝፍትን። ሕጂ፣ ኣብ ዝሓለፈ ግዜ እንታይ ኢልና ነርና? ኣብ ኤርትራ እኳ፣ ስርዓት ዘይኮነ ምሕደራ ናይ ሓደ ውልቀ ሰብ እዩ ዘሎ ኢልና። ስርዓት ኣሎ ኣሳች ክንብል ኣሸጋሪ እዩ። ስለምንታይ? ስርዓት፣ መሳርሒ የድልዮ። እዚ ስርዓት እዚ፣ እዚ ኣብ ኤርትራ ዘሎ ኩነታት ግን ሓደ ውልቀ ሰብ እዩ በቃ ንኩሉ እቲ እንታይ ሽሙ ወኒንዎ ዘሎ። ዝሰርሕ ሚኒስትሪ የለ፣ ባጀት የለ። ዝኾነ ይኹን፣ ከም መንግስቲ መለለይ፣ ዘይውንን ኩነታት ስለ ዝኾነ ናይ ሓደ ውልቀ ሰብ ኩነት እየ ዝብሎ ኣነ። እዚ ኣብዚ ለንቅነ ንሪኦ ዘለና እዚ ውልቀ ሰብ እዚ ናይ ብሓቂ ተረቢሹ። ሓደ ካብቲ ዝገበሮ ኣብ ሶሻል ሚድያ እንድሕር ርኢና ገዝኡ ዛቶ ቀይሩ። ዓዲ ሃሎ ገዲፍዋ፣ እታ ከማን ኣይተኣማመነቶን ለንቅነ። ሕጂ ኣብ ካልእ ቦታ ኣብ ሓደ እምባ እዩ ዝቕመጥ ዘሎ። እምባ ገደም ዝበሃል ወላ ካልእ፣ I don't know። እወ፣ ከምኡ ኢሎሞ፣ እምባ ገደም። ኣልወረ እዩ እዚ ሕጂ ንኣብነት፣ ግን እወ፣ ናብ እወ። ግምት ንፈልጦ ኢና። ኣነ ነዚ ውልቀ ሰብ እዚ ካብ ዝፈልጦ ወይ ካብ ከጽንዖ ካብ ዝጅምር ነዊሕ እዩ ኮይኑ። ካብ እንተበልኩ፣ ካብ 71 እንተበልኩ ኣይ ምግናን እዩ። ስለምንታይ ኣብ ከባቢየይ ኩሉ ግዜ ብዛዕባኡ እናተዘርበ እየ ዓብየ። ሕጂ፣ really possible ጥቓ ኩናት ጠጠው ዘይብል፣ ጥቓ ዕግርግር ንሱ ዘይቆጻጸሮ ጠጠው ዘይብል፣ ኩሉ ግዜ ናቱ ድሕነት ጥራሕ ኣቐዲሙ ዘሕልፍ፣ ምእንቲ ህዝቢ ይኹን፣ ምእንቲ ካልኦም እቶም ጎረባብቲ ይኹን፣ ምእንቲ እቶም ኣዕሩኽቲ ይኹን ዘይሓስብ፣ ኣነ ጥራሕ ዝብል ዓይነት፣ ውልቀ ሰብ ምዃኑ እየ ዝርድኦ። ስለዚ እዚ ናይ ለንቅነ ኩነታት ዳ እንታይ እዩ? ንምንታይ እዩ እዚ ኩሉ ኣኼባታት? እዛ እንድያ እታ ሕቶ። ሕጂ እዚ ናይ ለንቅነ ብወገነይ፣ ካብ ረብሻ ናይ ወይ ክመዝኖ እንድሕር ኮይነ፣ let's say፣ እንታይ እያ እታ ክጥቀም ዝኽእል? እስኪ ኣብቲ ከባቢ ጎረባብትና፣ ስለምንታይ እተን ጎረባብትና ብዛዕባ እቲ ውሽጣዊ ኩነታት ነታ ኣጸቢቐን እየን ዝፈልጣ። ንሱ ስጉምቲ ከይወስዶ ከሎ ንሳተን ቀልጢፈን እየን ዝዳለዋ። ሕጂ ንኣብነት ኣብ ከባቢ ወያነ እንታይ ኣሎ ለንቅነ ኢልና ንርአ። ስለምንታይ ኣብ ረስኒ እንድሕር ኣልዩ ከባቢ ንሱ ክጥንቀቕ እዩ ማለት እዩ። ግን ኣብ ከባቢ ወያነ ወላ ሓንቲ ነገር፣ ወላ ሓንቲ ነገር የለን። ኣብ ኢትዮጵያ እንታይ ኣሎ? ኣብ ኢትዮጵያ ዕግርግር ኣሎ። ግን ቀጥታ ንኡ እንታይ ዘፍርሖ እንታይ ኣሎ እንድሕር ክንብል ኮይና፣ ብዙሕ ዝረአ ነገር የለን። እንታይ ዳሉ እዚ ኩሉ ሸበድበድ እንድሕር ኢልና፣ ኣነ እንታይ እየ ዝብል፣ ውሽጣዊ ኩነታት እዩ። ቅሳነት ኣይሃቦን፣ ክቆጻጸሮ ኣይከኣለን። ዝፈልጦ፣ ዘይፈልጦ ነገራት በዚሑ ካብቲ ዝፈልጦ ማለት እዩ። ሕጂ ሞስትሊ ኣነ ብወገነይ ካብ ዝሪኦ እዚ ኩሉ ሸበድበድ ናይ እንታይ ሽሙ ካብ ውሽጣዊ ዓቕሊ-ጽበት ኮይኑ እዩ ዝረኣየኒ። ሕጂ ኣብ ታሪኽ ምልስ ኢልና ከምዚ ዓይነት ሰባት፣ ኣብ ሓደ ፍሉይ ኩነታት እንታይ ከምዚ ዓይነት ተርእዮ ወይ ባህሪ የርእዩ ድዮም እንድሕር ክንብል ኮይና፣ የስ። ኣብታ ከምቲ ኪዳነ ክብሎ ዝጸንሐ፣ እታ ናይ መጨረሻ ኩነታት ክበጽሑ ከለዉ ብዙሕ ላዕሊ ታሕትን እዮም ዝብሉ። ዘይተፈተነ ነገር ዘይኮነስ ዝገበርዎ ከድሕኖም መሲልዎም ብዙሕ እዮም ዝፍትኑ። ንኣብነት መንግስቱ ሃይለማርያም ኣብቲ ናይ መጨረሻ እዋናት ዝበፅሐ እንታይ ገይሩ? እቶም ተምሃሮ ዩኒቨርሲቲ ብምሉኣቶም ኣኪቡ ኣብ ኩናት ዘይተዓደሙ ማለት ከበግሶም ፈትዩ። ምስኡ ከዓ ነቲ ሸንጎ ዶ ገለ ዶ ዝብሎ ዝነበረ ኣኪቡ፣ ኣነ ዝከረኒ እተን ቃላት፣ ሕጂ እውን ክደግመን፣ 17 ዓመታችን ነው፣ በአገር ፍቅር ነው የተነሳ ነው፣ አንድም ቀን ስቀን አናቅም ኢሉ ነቲ ሸንጎ ፍታሕ ከናዲ ዓቕሊ ጽቢብሉ ማለት እዩ። ሕጂ እቲ ዘረባታት ኩሉ ናይ ዓቕሊ ጽበት እዩ ዝነበረ። እታ ኣብ ዩቱብ እውን ኣሎ፣ ኣብኡ ክሪኦ ከይደ ሓደ ሰብ። ሕጂ እዚ ናትና ካብ ከምኡ ዓይነት ኩነታት ኣሎ በፂሑ ድዩ ዘለና ቀሪቡ ኣሎ። ኣብ ገፁ እዩ ዝመስሎ ዘሎ። ሕጂ እቲ ሲጅ ሜንታሊቲ ናቱ ንሱ ናብ ገፁ ይደፍኦ ከም ዘሎ ጥራሕ ኢና ክንርኢ ንኽእል። እሞ እቲ ኩሉ ብደገ ዝግበር ዘሎ ምንቅስቃሳት ኣብ ውሽጡ እውን ገለገለ ይረኣዮ ኣሎ። ነዚ ከመይ ገይረ ክቆፃፀር ኢሉ ናይ ዓቕሊ ጽበት ጉብታት ንምቁፅፃር ንኩሉ ዝገብሮ ዘሎ ፈተነ እዩ። እሞ ከድሕኖ ድዩ? ስጉምትታት ንሱ ዝወስዶ ዘሎ ዘድሕን ድዩ እንድሕር ክንብል ኮይና፣ ንሳ እያ እታ ስርዓት፣ ንሳ እያ እታ ኩነታት። በዚ እንተገልበጣ ዋላ ነቶም መራሕቲ ሓደ ንደቡብ ሓደ ከዓ ንሰሜን ኣኼባታት ገይሩ ብከምዚታት ዝድሕን እንተዝኸውን ካልኦት መንግስትታት እውን ምድሓኑ፣ መንግስቱ እውን ምድሓነ። እዚ ዝወስዶ ዘሎ ስጉምትታት ይትረፍ ዶ ከድሕኖ፣ ኢንፋክት ብዝያዳ ንኣና እንታ ሽሙ ዝህብ ቀሪብና ከም ዘለና ዝሕብር እዩ። ስለዚ ኣነ ብወገነይ ብዙሕ፣ ኢንፋክት እንታይ እዩ ዝበኒ ንኣይ፣ ኢንፋክት እንታይ ሞራል ዝህብ እዩ ነቲ ተቃዋማይ ዘሎ ሸነኽ። ምክልኻላት። እወ፣ ሞራል ዝህብ እዩ። እሞ ምስኡ ከዓ ሪሊ እቲ ንሕና ንገብሮ ዘለና ብኩሉ ሸነኽ ዋላ እኳ ፅቡቅ ዝተጠረፈ እንተዘይኮነ ዝግበር ዘሎ ጎስጓሳት ናይ ብሓቂ ነዚ መንግስቲ ተሃዲድዎ ከም ዘሎ ኢና። እሞ ሕጂ እታ ነገር እንታይ እያ? ከይተጠርነፍና ከለና ወይ ሪሊ እቲ ናይ ለውጢ ሓይሊ ወይ እቲ ንብሎ ሃገራዊ ሓይሊ ኩሉ ግዜ ማለት እዩ። እዚ ኣብ ሓደ ደረጃ ከይበፅሐ ከሎ እዚ መንግስቲ ዝለውቕ ኢሉ እውን ክወድእ ይኽእል፣ ክግልበጥ ይኽእል ጥራሕ ዘይኮነስ ስጉምቲ እውን ክውሰድ ይኽእል እዩ ካብ ውሽጢ ሃገር። ኣብ ታሪክ ብዙሕ ግዜ ኣብ ከምዚ ዓይነት ደረጃታት ይውሰድ እዩ ስጉምቲ። እሞ ኣብ ካሊእ ካብዚ ዝገድድ እኳ ክመፅእ ኣይክእልን እዩ፣ ግን ከምኡ ዝኣመሰለ ስርዓት ከይንኣቱ ሕጂ ኣቐዲምና ጉዳያትና ክነሳልጥ ኣለና። ንሕና ከም ንጋባእ ኣብ ዝተፈላለየ ግዜ ነዚ ኣብ ተቃውሞ ዘሎ ሃጓፍ ብምምልካት ብዙሕ ኢና ታሽ መቕሪብና። ሕጂ እውን እንተኾነ ኣነ ኣብ ሓፂር ግዜ ዝተዋደደ ዓይነት ስትራተጂ ካብቶም ከውፅኡ ዝኽእሉ ጉሩፕ ኢና ክነፅንዖ ፀኒሕና ኢና። እዚ ኩነታት ሕጂ እውን ክግበር ዘለዎ ረኣየና እዩ። ስለዚ ኣብኡ ከተኩር ኣለዎ ኩሉ እቲ ናይ ተቃውሞ ሓይልታት እየ ዝብል። እዚ ሸበድበድ ናይዚ ውልቀ ሰብ እዚ ንኣና ኢንፋክት ብስራት እዩ። ስለዚ ክንቀላጠፍ ኣብ ቦሮ ታይም ካብ ብሕጂ ንገብሮ ዝኾነ ይኹን ምንቅስቃስ፣ ካብ ብሕጂ ንገብሮ ዝኾነ ይኹን ኣኼባታት ኣብ ቦሮ ታይም ብትግርኛ እንታይ ኢና ክንብሎ፣ ኣብ ለቅሕካ። ኣብ ናይ ልቓሕ ግዜ እዩ እምበር። ናይ ልቓሕ ግዜ ከም ዘለና ብኡ መልክዕ እሞ ካብ ብህፀት ክንሪኦ ኣለና እቲ ንገብሮ ማለት እዩ። ስለዚ ኣብ ቦሮ ታይም ኣለና ሕጂ። ስለምንታይ ቅድሚ ሕጂ ክንገብሮ ዘይከኣልና ነገራት ሕጂ ንሱ ክንገብሮ ኣለና ማለት እዩ። ስለዚ ኣብዚ ግዜ እዚ እንድሕር ተፀፋፀፈ ነገራት ኣሊና ኮይኑ ክንቀላጠፍ እዩ ዘለና። ምቅልጣፍ ከ እንታይ እዩ? ሓደ ዘላቂ ዓይነት ፍታሕ ንምምፃእ እዩ ማለት እዩ። እንታይ ስርዓት ብካልእ ስርዓት ምትካእ ዘይኮነስ ሓደ ህዝባዊ ስርዓት እንድሕር ክንተክል ኮይንና ነዚ ውልቀ ሰብ እዚ ግልጊስና ማለት እዩ። ሪሊ ኣብ ሓደ ህፀት ክንሰርሕ ኣለና ካብ ሕጂ ንእሎ። እሞ ኣብ ህፀት ዝተመርኮሰ ዓይነት ስትራተጂ፣ ዝተዋደደ ስትራተጂ፣ ኩሉ መላኡ ማለት ነቲ ሃገራዊ ሓይልታት ዝጥርንፍ፣ ዝእክብ፣ ነቲ ሃገር ተስፋ ዝህብ፣ መሰረት ዝተክል፣ ናይ ብሓቂ ከዓ መንግስቲ ንመጀመርያ ግዜ ኣብ ታሪክ ናይ ኤርትራ መንግስቲ ዝበሃል ዝተክል፣ ስራሕ መንግስቲ ዝሰርሕ መንግስቲ ማለት ክተክል እንድሕር ኮይኑ፣ ሕጂ ነዚ ኩነታት እዚ ተጠቒምና፣ እዚ ከም ሓበሬታ ኮይኑና ማለት እዩ። ኣብ ቦሮድ ታይም ከም ዘለና እናተረዳእና፣ ስትራተጂና ኣዋዲድና፣ ቀልጢፍና ነዚ ዘሎ ስርዓት ኣብ ቦትኡ ክነትሕዞ ኣለና ባህላይ ኣነ። Thank you ዘሩ። ጽቡቕ። ኦኬ፣ ኪዳነ፣ ቀጽል እስኪ። ሓው ክብረ ኣብሲ ስርዓት የለን ኣይነበረን፣ ብሓደ ሰብ ዝኸይድ ኢሉ። ህዝብና ብዙሕ ኣይጸንሐን እኮ። ናይ ህግደፍ ሕጊሲ ብርሳስ እዩ ዝጸሓፍ ኢሎም። ምኽንያቱ ስለ ዝጋማጠል። እወ፣ ብርሳስ ክድምስሶ ቀልል ማለት እዩ። እቲ ትብል፣ እቲ ትብል፣ ርቡሽ ዝገብሮ ዶ ይፈልጥ፣ መኣዝና ዘይትፈልጥ፣ ዘይብሶላ ትኸይድ መርከብ ምዃኑ። ካልእ ንሕና ብወገንና ቀደም ኢና ወዲእና። ከመይ? ዘይሃገራዊ ሓይሊ ኢልና። ዘይሃገራዊ ሓይሊ ስለ ዝበልናዮ ሪትን ኦፍ እዩ ኣብ ኩነታትና ማለት እዩ። ሳልሳይ ነጥቢ፣ ክሰምዕዎ ይኮኑን ዝስማዕ የብሉን። ምኽንያቱ ባይታ እንድሕር ፈሺልካ፣ ብግብሪ እንድሕር ፈሺልካ፣ ብኣፍ ክትነብር ወይ ክትቅጽል ከተስምዕ ኣይትኽእልን ኢኻ ዝብል መጎተ ኢና ንሕና ነመሓላልፍ። ካልእ ራብዓይ ነጥበይ ከዓ ብፍላይ ነቶም ሰዓብቱ ሓፋሽ ውድብ ንበሎም ገለ ንበሎም እንታይ ይብል ህዝብና፣ ዓሻስ ገበጣ ክሳዕ ዝውዳእ ይጻወት። ሕጂ ንሬሳ ስኒ ዋላ ሓንቲ ተኣሽሙ ስለ ዘይብሎም ናብ ህዝቦም ክጽግዑ ንጽውዕ ማለት እዩ። መንግስቱ ሃይለ ማርያም ኣቕሪቦ እዩ፣ ሂትለር ከቕርቦ እዩ። ኣነ ሂትለር ኢሉ፣ እዚ ሃገር እዚኣ እንድሕር ፈሺላ፣ መደብና እንድሕር ፈሺሉ፣ ብሰንከይ ኣይኮነን፣ ብሰንክኹም እዩ። ነቲ ህዝቢ ድላጊብሉ። እሞ ሕጂ ካብታ ዘንበብካያ መምህር ዘርኡ፣ ካብ ስራሕ ደው ዝበሉ ይምልከቶም እዩ እቲ ሰሚናር ኢሉ። እንታይ ማለት እዩ ካብ ስራሕ ደው ዝበሉ? ዝደስከሉ ማለት እዩ። ቋንቋ ብቋንቋ እዮም ዝፃወቱ ዘለዉ። ባዕሎም ኣይኮኑን ደው ኢሎም እወ። ሕጂ ናብቶም ዝደስከሉ ካብ ከደ፣ ካብዚ ዝኸፍእ ኣደስኪልዎም ሲ ንዓስ መዓኒ ይብሎም ኣሎ ማለት እዩ። ተጸንቂቕዎ ኣሎ፣ ተጸንቂቕዎ ኣሎ፣ ከምቲ ዓንተወይ ዝበልካዮ። እወ፣ ሕጂ እዚ ሓደ መልክዕ ብዘይ ምግናን፣ ሓደ መልክዕ ናይ ጥፋእካ ምልሓስ እዩ። ሕጂ እዚ 10 ዓመት፣ 15 ዓመት፣ 6 ወርሒ፣ 6 ዓመት ዝደስከለስ ሕጂ ዘረባ እንታይ ድዩ ደስኪልዎ? ሓደ ካብቲ ምኽንያት እኮ ዘይምቕባል ነቲ ስርዓት እዩ። ስለዚ በዚኦም ገይሩ መሊሹ ዝደስከሎ ዝነጸጎ ሲ ጥፋእካ ምልሓስ እዩ ዝበሃል። እሞ እንታይ እዚ ከምቲ ሓው ክብረ ኣብ ዝበሎ ብሓደ ሸነኹ ክረአ ከሎ ኣብ ምክልኻል ተሓጺሩ። ጽቡቕ ወረ እዩ። ምልክት ጭንቀት እዩ። ቀዳማይ ደረጃ፣ ካልኣይ ደረጃ፣ ክስቶ ነዚ ዝገብር፣ ክስቶ ነዚ ዝገብር። ሕጂ ሸበድበድ እዩ እዚ ዘርኢ፣ ዋላ ሓንቲ ተኣሽሙ ኣይኮነን። ስለዚ ጻዋዒት ነቶም ደገፍቲ ህግደፍ ደይኮነሲ፣ ጻዋዒት ከምቲ ሓው ክብረ ኣብ ዝበሎ ንሃገራዊ ሓይሊ እዩ። ሕጂ ኸ ኣበየናይ ደረጃ በፂሑ ኣሎ እቲ ስርዓት? ኣብ ዝኾነ ሰዓት፣ ኣብ ዝኾነ ደቂቕ ተረኹሚሹ ስለ ዘሎ፣ ብዕሊ ክርኹመሽ ምልክታት እዩ ዝህብ ዘሎ። ስለዚ ሕጂ እውን ኣብታ ኤርትራዊ ሃገርነት እያ ንሕና ንምርኮስ። ንሳ እያ መድሕና። ኣብ ልቦና ናይ ህዝብና፣ ኣብ ሓድነት ናይ ህዝብና። ሕጂ ግዳማውን ዘቤታውን ተጻባእትታት ናይ ህዝብናን ሃገርናን ከም ስርዓት ይጭነቑ ከም ዘለዉ እዩ እዚ ንዓይ ዝለዓለ ታሽምታት ዘርእየኒ ዘሎ እምበሪ፣ ኣኼባ ጌርካ ክኣስሮም ይኽእል፣ መሊሹ፣ መሊሹ ናብ ጭንቀት እዩ ዝኸይድ ዘሎ። ምኽንያቱ እዚ ደመ ጽሙእ ስርዓት እዩ። ደመ ጽሙእ እንታይ ማለት እዩ? ብላስቴርስቲ። ደመ ጽሙእ ስርዓት እንታይ ማለት? ነቲ ምእሳር፣ ነቲ ክሳዕ ክንደይ እሞ ከምዚ እታ ገመድ ተወዲኣ ኣብቲ ጫፋ እያ ዘላ። መዓስ ትብል ላሕሊሓ እያ። ስለዚ መዓስ ትብንጠስ ፍሉጥ ስለ ደይኮነ ኣበየነይቲ ሰዓት ኣበየነይቲ መዓልቲ ከምቲ ሓው ክብረኣብ ዝበሎ ሕጂ ነቲ ናይ ድሕነት ሓይልታት ተጻራኒፉ ሕሳቡ ክገብር ክጓየ፣ ምኽንያቱ ናይ ልቓሕ ግዜ ኢና ነብል ዘለና። ስለዚ ክጓየ ከም ዘሎ ግዜ ከም ደይብሉ እቲ ናይ ድሕነት ሓይልታት ንዑ እዩ። ሕጂ እምበር ህግደፍ እንደገና ህይወት ክሰርር እንደገና እንተኣሽሙ ክገብር ኣይ ዝኽእለሉ ምኽንያት እቲ ባይታ ተጸንቂቑ እዩ በሃላይ እሞ ንዝያዳ ክትዕ እቲ ፍሎር ኣብዚ ዘረባይ ኣብዚ ይዓጹ። ኣነ ኦኬ፣ ቀጽል። እወ፣ ሕጂ ናይ ጆክ ምናልባሽ ከርእየና ይኽእል እዩ። ሕጂ ድሕሪ እዚ ሸበድበድ እዚ እንታይ እዩ ዝመጽእ ኢልና ምስ እንሓትት ኖርማሊ ማለት እዩ ካልእ መንግስታት ኣብ ከም ዓይነት ደረጃ ዘለዉ ፋሽስታዊ ስርዓታት እንታይ እዮም ዝገብሩ? ናይቲ ህዝቢ ዝነበረ ጠለባት ንኡ መለሽቲ ኮይኖም እዮም ክቐርቡ ዝኽእሉ ማለት እዩ። ስለዚ እታ ኔክስት እዚኣ ናይ መጨረሻ እንድያ፣ ምናልባሽ እታ መጨረሻ እታ ለግፂ ኣብ ልዕሌና ማለት እዩ። ምናልባሽ እንታይ ክገብር ድሕሪ እዚኣ፣ እንድሕሪ ኮምፕሊትሊ ምቁፅፃር ዝስእን ዘሎ ኮይኑ እንድሕሪ ተሰሚዕዎ ናብቲ ህዝቢ ክፅጋዕ ክመስል እዩ። እዚኣ ኸ ካብቲ ባህርያት ናይ እዚ ዲክቴተር ናህና እያ። ሕጂ እንታይ ክገብር ይደሊ? ነቲ ተረፍራፍ ናይቲ ፓርላማ ምናልባሽ ክእክብ ክፍትን ይኸውን፣ እሱራት እውን ክፈትሕ እየ ዝብል እሳያት ከምፅእ ክእል ይኸውን። ከምኡታት ዝኣመሰለ ንሕና ንደልዮ ማለት እዩ። ግን እዚ ስርዓት እዚ ከምቲ ኪዳነ ክብሎ ዝፀንሐ ክፅገን ይኽእል ድዩ? ከምዚታት ገለ መለ ተፀጊኑ ክቕፅል ይኽእል ድዩ እንድሕር ክንብል ኮይና ኣብ ናይ መጨረሻ ፃዕረ ሞት እዩ ዘሎ። ሕጂ ትንፋስ ክህቦ ዝኽእል ኢንፊዥን ኣትዩ ከድሕኖ ኣይክእልን እዩ ስርዓት። ፀንቂቑ እዩ፣ ዋላ ካብቶም ኣባላት እውን ተፀንቂቑ እዩ። እምነት ኣብ ልዕሊ እዚ ስርዓት እዚ ዘለዎ ኣብ ውሽጢቶም ማለት እዩ፣ እቶም ቀንዲ ተዋሳእቲ እቲ ስርዓት እምነት ዘለዎም ኣብ ስርዓት እዚ ዳርጋ የለዎም። ግን መተካእታ እዮም ደልዩ ዘለዉ ንክቕፅሉ ንክነብሩ ደቆም ገለመሊኦም እቲ ፐርሰናል ነገራት ናቶም ኣብኡ ምሕላው እዮም ዘለዉ እምበር ካብዚ ስርዓት እዚ ቀፃሊ ህይወት ንክህልዎም ተስፋ ዘለዎም ብዙሓት ዘለዉ ይመስለኒ። ብዘይካቶም ሓደ ክልተ እቶም ላዕሊ ዘለዉ እቶም ሃየር ኤሸሎንስ ናይ ስርዓት ማለት እዩ። ስለዚ ኣነ እንታይ እየ ዝብል ሕጂ፣ ካብ ሕጂ ንኔው ካብ ስርዓት እዚ ንሪኦ መብዝሕትኡ ዳርጋ ብዙሕ ጆክስ ክንርኢ ኢና ድሕሪ ሕጂ። እዚ ሸበድበድ እዚ ብዘይ ምኽንያት እቲ ናቱ ሲጅ ሜንታሊቲ ክሳብ ክንደይ በፂሑ ከም ዘሎ እዩ ዘርእየና። በር ገና ኣይጥፋዕናን እኮ፣ ኣፍንጩ እኮ ይሃብናን ኣለና። ገና እኮ ኣብቲ መሰረታዊ ናትና ናይ ምጥርናፍ ይኹን ናይ ጎስጓስን ደረጃ ኣብኡ ኮይና ዘለና ክሳብ ሕጂ። ንሕና እኮ ኢና እቶም ተቃወምቲ። ነቲ ዓቕምናን እቲ ንገብሮ ዘለናን እኮ ንቆፃፀሮ ንፈልጦ እዩ። ስለዚ ኣብዚ ደረጃ እዚ ከለና ከምዚ ዝበለስ ቁሩብ ትርጉም ምስ በልና እንታይ ክገብር እዩ? እንድሕር ኮይና ኣብቲ ንብሎ ዘለና ጆክስ ኣብኡ ክኣቱ እየ ዝብል ኣነ። እሞ ኣብ ታሪኽ ከምዚ ዓይነት ስርዓታት ካብ ዘርእዮ ጠባያት ሓድሽ እንታይ የርእዩና እንድሕር ክንብል ዋላ ሓንቲ። እዚ እቲ ንፈልጦ ነገር እዩ። ዘንበበ ዝኾነ ይኹን ሰብ ዝፈልጦ ነገራት እዩ። ዝኾነ ይኹን ናይ ከምዚ ዓይነት ስርዓታት ኣናሊሲስ እንድሕር ጌርና ንሪኦ ነገራት እዩ። ግን እዚ ንዓና ከምቲ ደጋጊምና ዝበልናዮ ዓቢ ስርዓት እዩ። ክሳዕ ክንደይ ድኹም ከም ዘሎ ስርዓት እዚ እዩ ክሕብረና። ሕጂ ንኣብነት ኣብ ዝሓለፈ ግዜ ነዞም ናይ ቀደም ናይ ወያነ ጀነራላት ከም በዓል ፃድቃን ገለ መለ ገለ እቶም ጋዜጠኛታት ኣብ ኢትዮጵያ ይኹን ኣብ ትግራይ ዘለዉ ሓትዎም ነይሮም። ኤርትራ እዛ ሕጂ ካልኣይ ግዜ ዳግማይ ግዜ ትወረና ዶ ኮይኑ ይስምዓካ? ገለ ኢሎም ሓትዎም ብሕልፊ ነቶም ናይ ትግራይ ማለት እዩ። ሕጂ ድሕሪ ሕጂ ይብሎም ዳርጋ ኩሎም ከም ስለምንታይ ከምዚ ዓይነት ትሓተኒ ዝዓይነቱ እዩ እቲ ናቶም ኣብ ገጾም ዝነበረ ሪኣክሽን ማለት እዩ። ፈጺመ ተሃርመና ኢለስ ኣይግምትን። ሓደ ኸ እንታይ ኢሉ፣ ዋ፣ እንተዘይገበርዎ ሕሾም ይብል ማለት እዩ። እሞ፣ ንሕና እቲ ታሪኽና፣ እቲ ዓቕምታት ዝነበረና፣ እታት ገለመለ ኩልና ንፈልጦ ኢና። ግን ብሰንኪ እዚ ውልቀ ሰብ እዚ ንባዕሉ እቲ ሃገራዊ ነጻነት ናትና ንርእሱ፣ ኣብ ኣሸጋሪ ኩነታት፣ ኣብ ምልክት ሕቶ ይኣቱ ከም ዘሎ ኢና። ነብስና ክንከላኸል ኣብ ዘይንኽእለሉ ደረጃ የብፅሕና። ዋላ በቲ ንሱ ዝምክሓሉ ጣልጣሳ ሓይሊ ማለት። እንታይ ኩሉ እቲ ሰራዊትና ደርጋ ፋሕ ኢሉ ዓለም መሊእዋ ኣሎ። ኩሉ እቲ ጅግና ዝነበረ፣ ክንደይ ዘመስከረ፣ ሰራዊትና መስተንክር ዝሰርሐ ፋሕ ኢሉ ኣሎ። መንእሰይና ፋሕ ኢሉ ኣሎ። መንእሰይ ዘይብላ ሃገር ከ ነብሳ ክትከላኸል ኣይትኽእልን እያ። ቨሪ ክሊር እዩ። ስለዚ ዋላ በታ ንሱ ዝኣምነላ እውን ክነብር ከም ዘይክእል ደረጃ ኣብኡ እዩ በፂሑ ዘሎ። እቲ ስልጣን በቲ ናቱ ዓንደፍደፍ ነቲ ሃገር ኣዝዩ ዳኺምዋ ኣሎ ማለት እዩ። እሞ እንታይ ንማለት እዩ መጨረሻ ክብሎ ዝደሊ፣ እዚ፣ ኔክስት ስቴፕስ ናቱ እውን ዳርጋ ድሕሪ ሕጂ ዕርቃኑ እናወፀ እዩ ክኸይድ እቲ ስልጣን። እሞ ተቐላጢፍና ደጋጊምና ክንብሎ ንደሊ ከም ንጋባእ፣ እቲ ጥርናፍ ናትና፣ ወርሒ በዓል ሕደር፣ ዘይሓትት ሓደ እዋናዊ ኣገዳሲ ጠለብ እዩ። እሞ እቲ ሃገራዊ ሓይሊ ቀልጢፉ፣ ናቱ ሮል ክፃወት ክጅምር ኣለዎ ባህላይ። Thank you። መምህር። እወ። እንታይ ከ ክብል ይኽእል መስለካ? ሕጂ መደቡ ክነግረና እንድዩ፣ እንተበቲ የቐኒልና ባይዘወይ ንምዃኑ እዚ ሓበሬታ እዚ ካብ ውሽጢ ምርካብካ ብጣዕሚ የቐኒልና። ንህዝቢ እውን ጠቓሚ ሓበሬታ እዩ። ሓንቲ ነገር ኣብዚኣ ቁሩብ ምናልባት ሕጂ ክንዕረ ኢና፣ ቁጠባዊ ሕውየት ክንገብር ኢና ኢሉ ኣብ መብፃዕታት ክኣቱ ይኽእል እዩ። ካልእ ሓድሽ ነገራት እንታይ ኣሎ? እዚ ናይ ፖታሽ ናይ ደንከል ሕጂ ክጅምር እዩ ይበሃል ኣሎ። እሞኡ፣ ሽዑ ንሽዑ 10,000 ሰራሕተኛታት ከድሊ እዩ ይብሉ ኣለዉ። ስለዚ፣ ንኣሽቱ ጽገናታት፣ ናይ ሓሶት ጽገናታት እንዳገበረ ተስፋታት ንኽህብ ክፍትን ይኽእል እዩ ይግምት እየ ዘለኹ። ግን፣ እቲ መሰረታዊ ነገር እንታይ እዩ? ህዝባዊ ምሕደራ እንተ ደይሃልዩ ዋላ ሃብቲ ሃገር ኣይጠቅምን እዩ። ረእዮ እንዶ ናይ በሽር ስርዓት 1,600 ኪሎ ሜተር፣ ፓይፕ ካናል ገይሮም ናይ ዘይቲ ቻይና ያ። ኣብ መዓልቲ ሲ ፍርቂ ሚልዮን ፊስቶ ነዳዲ ንቻይና ይኸይድ ፖርት ሱዳን ገይሩ። ፍርቂ ሚልዮን 500,000 ፊስቶ ነዳዲ ንቻይና ብቐጥታ ኸይድ። ኣየድሓኖን ግን ንስርዓት በሽር። ከም ሃብቲ ዳ፣ ከም በዓል ኮንጎ ዶ ሃብታም ኣሎ እዩ። ግን ህዝባዊ ምሕደራ ተደይሃልዩ ዝኾነ ይኹን ጽገና እቲ ስርዓት ከበላሽዎ ስለ ዝኾነ ኣይሰርሕን እዩ እዚ ክብል ይደሊ። ካልእ ኣብ ተመክሮና ረእዮ ቢሻ ምስ መጸ እንታይ ተባሂሉ? ሃገር ወርቂ እውን ወርቂ ክንገብራ ኢና ተባሂሉ። እንደይ ፈኸራታት ሰሚዕና ሸ። ዝክር እንዲኻ መምህር? እወ፣ እወ። ብኣንጻሩ ንባርነት ናይቶም ኣገልግሎት ገለ ዝበሃሉ ኣብኣ ኸይዱ ንገንዘቡ። ሕጂ እቲ ገንዘብና ናበይ ኸይድ ኣሎ? ካብ ባህርያዊ ሃብትና፣ ካብ ጉልበትና መጺኡ? ናብ ጁባ ህግደፍ እዩ ዝኸይድ ኩሉ ግዜ። ሪጎ። ስለዚ ፖታሽ ከመሓድር ኣይክእል፣ ወርቂ ከመሓድር ኣይክእል። ሕጂ ናይ ምሕደራ ስርዓት ኣይኮነን፣ ስርዓት ኣይኮነን። እዚ ናይ ሓደ ውልቀ ሰብ ጸወታታት እዩ። ሕጂ ዝኾነ ይኹን ሃገራዊ ሃብቲ ኣብ መዓላ ናይ ህዝቢ ንኸይውዕል ጸገም ኮይንዎ ዘሎ እዩ። ስለዚ ፖታሽ ይጀምር፣ ካልእ ማዕድን ይጀምሩ። ነፍሲ ወከፍ ኤርትራ ዋላ ኩሉ እማን ኤርትራ ናብ ወርቂ ተተቐየረ ኣብ ትሕቲ ህግደፍ ዝኾነ ይኹን ቁም ነገር ክግበር ኣይከኣልን እዩ። እሞ ሕጂ፣ ዝኾነ ፋሕተርተራት እንተሃለዎ እውን ኣቐዲምና ነዚታት ክንሪኦ ከም ዘለና፣ ህዝብና፣ ሰራዊትና፣ እቲ ሰራሕተኛታት ናይ መንግስቲ ኣብዚ ጉዳይ እዚ ስኒ ሃገራዊ መርገጽ ክወስዱ ንጽውዕ። ልዕሊ ኩሉ ኸዓ ከምታ ብተደጋጋሚ ንጠቕሳ ዘለና ኩሉ ኤርትራዊ ባእታ ቶባ ኢሉ እዚ ስርዓት እዚ እኮ ኣብ ዝኾነ ይኹን ሕብረተሰብ ክነብር ኣይምኽኣለን። ስለምንታይ ኣብ ውሽጥና ክሳዕ ክንድዚ ክጸንሕ ክኢሉ? እዚ ሕቶ እዚ ኣልዒልና፣ እቶም ሰብ ሓሰኻ፣ ሰብ ሓቦ፣ ደቂ ህዝቢ፣ ደቂ ውርሻ፣ ካብዚ ዝኸፍአ ውርደት የለን እሞኒ፣ ብዘይ ወዓል ሕደር ተሳትፎኦም ንጽውዕ። የቐንየለይ። ግርም፣ እስከ ሓንሳብ፣ ሃሎ፣ መን ክብል? ዘርአ ያዕቆብ እየ። ዘርአ ያዕቆብ? ያዕቆብ እየ፣ ያዕቆብ። ኦ፣ ያዕቆብ። ከመይ ኣለኻ? ደሓን እየ። ሃየ። ደሓን ኢና። እሞ ርእይቶ ገለ ከፊቱ ኣሎ፣ ዘለካ ሕቶ ዘሩ። ከፊትካ ኣለኻ፣ እታ ኣሽሙ ኣጥፋእያ፣ ኤኮ ትገብር ኣላ። ያዕቆብ እየ፣ ያዕቆብ። ኦ፣ ዘርአ ያዕቆብ። ከመይ ኣለኻ? ኣጥፋእያ እታ ሬድዮኻ ወይ እታ ኮምፒውተር፣ ምኽንያቱ መቓልሕ ትገብር ኣላ። ከፊትካ ኣለኻ፣ እታ ኣሽሙ ኣጥፋእያ፣ ኤኮ ትገብር ኣላ። ኦኬ፣ እታ ሬድዮ ከጥፍኣ ማለት ድዩ? እወ። ኦኬ፣ 50። ሕራይ፣ ሕጂ ሕራይ። ኦኬ፣ ጽቡቕ ኣላ፣ ሕጂ ቀጽል። እዋ፣ ምኽንያቱ እታ ኣስታይ ኣብታ ሴልፎነይ ስለ ዝነበረት እያ፣ ብካልእ ስልኪ እየ ዝድውል ዘለኹ። ኦኬ፣ ቀጽል ሕጂ። Yeah, it's great ማለት፣ እዚ ኩሉ analysis, it's wonderful to hear, you know, ኣነ ማለት ስኒ፣ I always admired, you know, what you are doing, admire እቶም ኣሕዋትና ኸዓ፣ በዓል ክዳኔና፣ ወዲ ተስፌ፣ ክብረኣብ፣ they are always on top of it ማለት እቲ ዝህብዎ ዘለዉ analysis, yes, it's true። እዚ ኩሉ ዝካየድ ዘሎ፣ እቲ ስርዓት ኣይድቅስን እዩ። ኩሉ ግዜ ሓድሽ ነገር ክፈጥር እዩ ዝደሊ። ነቲ ህዝቢ ብሓድሽ ነገር ከዓ ገለ ኢንፎርሜሽን ፋብሪኬት ገይሩ ዘሎን ዘየሎን ብኡ ገይሩ ነቲ ናቱ ጉዕዞ ንምቕጻል እዩ። እቲ ክቃወሞ ዝኽእል ሓይሊ ኩሉ ፋሕፋሕ ኣቢልዎ፣ ከምቲ ዓንተቦይ፣ ክዳነ መስለን ጠቒስዎ ዝነበረ፣ እቲ ማን ፓወር፣ እቲ ኢንተሌክቹዋል፣ እቲ ዌል ኤክስፒሪየንስ ዝኾነ ኩሉ ፋሕፋሕ ኣቢልዎ፣ ነቲ ሓድሽ ትውልዶ ንምትላል፣ ብቐጻሊ ንዖም እንዳታለለ እዩ ዝቕጽል ዘሎ ማለት እዩ። ምኽንያቱ እቲ ኣብ ውሽጢ ንዑ ዝቃወም ሓይሊ፣ ዝኾነ ርእሱ ሓፍ ምስ ኣበለ ኣብኣ ግብያ፣ ምኽንያቱ እቲ ስትሮንግ ኢንቴሊጀንስ ስለ ዘሎ ኣብኡ ዝምርኮስ ኣብ ዘለዎ ማለት ሓይሊ ኣብቲ ናይ ኢንቴሊጀንስ ስለ ዝኾነ invests a lot and a lot of ማለት እቲ ሪሶርስስ ናይ ኤርትራ፣ ነቲ ስርዓቱ ንምክልኻል ማለት እዩ፣ ንምዕቃብ ማለት እዩ። Anyway, I just፣ እቲ ትግርኛ እንዳጸገመኒ እዩ፣ ግን፣ ንዓኻ እንተጸጊሙካ እሞ ንመን እዩ ክዕረየሉ? እወ እሞ፣ እንድያ እታ ናይ ቋንቋ፣ ብቐጻሊ፣ ክስታይ ዘይጥቀመላ ስለ ዝኾንኩ እየ። ዝኾነ ኮይኑ ኣነ ማለት ኣብቲ ካብቶም ንሶም ዝበልዎ ላዕሊ፣ ዝውስኾ ነገር እንተሎ፣ ከምታ ደጋጊሞም ዝበልዋ፣ ነቲ ኦፖዚሽን ዘሎ ሓይሊ ንምጥርናፍ እዩ። ሕጂ ንሱ ናቱ ገብር ኣሎ። ንሕና ግን እንታይ ንገብር ኣለና እያ እታ ሕቶ። How far are we? We can analyze እቲ ንሱ ዝገብሮ። We can say a lot about it. ዲክቴተር ክንብሎ ንኽእል ኢና። ኩሉ ማለት ሓድሽ ኣይኮነን። ናቱ ካራክተሪስቲክስ ከምኡ ስለ ዝኾነ ካብ ዝፍጠር ክሳብ ሎሚ ማለት እዩ። ኣነ ብናተይ ርእይቶ እዚ ሰብ እዚ ብኸምኡ ዓብዩ ብንእስነቱ ቀጻሊ ኣብ ሜዳ ምስ ኣተወ ክሳብ ኤርትራ ነጻ ትወጽእ ማለት ንሱ እቲ ዝደልዮ ዝነበረ ሕልሚ በጺሕዎ ኣሎ። ሕጂ ንኤጂን እዩ ንዑ ክስታይ ዘውድቖ ዘልግሶ ነቲ ስርዓት፣ ካብ ውሽጡ ተባሊዑ ድዩ ዘውድቖ ወይስ ንሕና ደገ ዘለና ከም ኦፖዚሽን ተብሂልና ሓደ ጥርኑፍ ኣካል፣ ሓደ ክኢላ መሪሕነት ሒዝና፣ ነቲ ነቕነቕ ኢሉ ዘሎ መሰረት ብምሉኡ ኣፍሪስና ናይ ህዝባዊ መንግስቲ ክነቁም ዓቕሚ በፂሕና ኣለና ዲና ኣይበፃሕናን እያ እታ ሕቶ ዘላ። ሕጂ ናቱ ይገብሮ ኣሎ። ናትና ዊክነስ ከዓ ኣብኡ ክስታይ ዝገብር ዘሎ ማለት እዩ። ኣብኡ he's counting on the weakness that we have። እቲ ዩኒቲ ዘይብልና ኣብኡ ካውንት ገይሩ መመሊሹ ከዓ ኣብ መንጎና ኣትዩ ፋሕፋሕ እንዳበለና ይቕፅል ኣሎ ማለት እዩ። ፀሪፍና እንተፀረፍና እንተዘይፀረፍና ንሱ መዓልታዊ ሓድሽ መንፈስ እዩ ዝፈጥረሉ ዘሎ። ምክንያቱ ምስ ኢራን ፀኒሑ ካብ ኢራን ምስ በዓል ስዑዲ ኣትዩ ኣሎ። ካብኡ ድማ ሕጂ ናይ ታፖታሽ ዝበላ ክዳነ ክትጅመር እያ ተባሂሉ ዘሎ ፌዝ 2 ኣትዮም ስለ ዘለዉ፣ ንሳ እውን ፋይናንሻል ዓቕሚ ክትህቦ እያ። ካሊእ ድማ እቲ ኣላያንስ እንዳተቐያየረ ኣብቲ ኤርያ ክኸይድ እንከሎ ምስቲ ክብደት ዘለዎ ወይ ሜዛን ዘለዎ ሓይሊ ክኸይድ እዩ። ኣሜሪካ ይፃረፋ፣ ግን ብተግባር ናታ መሳርሒ እዩ እየ ዝብል ኣነ። ስለዚ ንሕና እንታይ ኢና ንገብር ዘለና ነዚ ስርዓት ክነልግስ እያ እታ ሕቶይ። Thank you። ግርም፣ ያዕቆብ የቐንየልና። እንደ ምስ ያዕቆብ ዝሃቦ ርእይቶ እንተልየኩም ክትቡኒ፣ ግን ሓደ ክብሎ ዝደሊ እንታይ ኣሎሲ፣ ክትእሩምን ከዓ ደሊ እንተተጋግየ፣ ግን ዝኾነ ይኹን መራሒ ኣነ ካብ ዝፈልጦ፣ ካብ ዘንበብክዎ ይኹን ካብ ኣብ ዕድመይ ዝረኣኽዎ፣ እቲ ቤተ መንግስቲ ዝበሃል ናይ ህዝቢ ማለት እዩ። ቤተ መንግስቲ ዝበሃል ህዝቢ ኣብኡ ከይዱ ክጋባኣሉ ዝኽእል፣ ህዝቢ ኣብኡ ከይዱ ክጠርዓሉ ዝኽእል፣ ህዝቢ ኣብኡ ከይዱ ዋትኤቨር ነቲ ህዝቢ ዝምልከት ክገብረሉ ዝኽእል፣ ወላ እውን ኣብኡ ከይዱ ዓመታት ከኽብረሉ ዝኽእል፣ እንታይ ደበይዶ ግን ናይ ወፃኢ ርክባት ክገብረሉ ዝኽእል፣ እቲ ቤተ መንግስቲ ዝበሃል ገዲፉ፣ ፈቐዶ በረኻታት ዝነብር መራሒ ሪኤን ሰሚዐን ኣይፈልጥን እየ ኣነ። ትማሊ ኣብ ዓዲ ሃሎ፣ ኖ፣ ቅድሚኡ ባሕሪ ባፅዕ፣ ዓዲ ሃሎ፣ ሕጂ ኸዓ፣ እምባገደም ኣሎ ይበሃል። ድሒሩን ሕሽክብ ይኸይድ ኸውን። ሓደ ዝረኣየኒ ነገር እንታይ እዩ? ነቲ ህዝብና ኣይ ከምታ ተጋዳላይ እንድዩ ዝነብር ዘሎ ኢሉ መቐሸሺ ደኾን እዩ? እሞ ክሳዕ ሕጂ ኸዓ ክቕሸሸ ጸኒሑ። ስለዚ እዚስ ናይ ካብ ህዝቢ ሽፍትነት እየ ዝብሎ ኣነ። ሸፊትካ ምንባር፣ ንፍርሒ ጥራሕ ዝደፍኦ፣ ዘይምትእምማን ዝደፍኦ ክኸውን ይኽእል። ከምኡ ኸዓ ከም ተቐዲመ ዝበልኩ ናይ ምቕሻሽ ጉዳይ ክኸውን ይኽእል። ግን ሕጂ እዚ ኣኼባታት፣ ናይ ኣኼባታት ዘመተ እዚ ምስቲ ምስ ኢትዮጵያ ዝገበሮ ዝምድና ምስ ኣብይ ዘተኣሳስር ነገር ይህልዎ ዶ ትብሉ? ኦኬ፣ ዘሩ ሓንቲ እዛ ዝበልካያ፣ ዘይፖለቲካዊ ስርዓት ኢልና እኮ ሪና ኢና። ፖለቲካ ማለት ሲ ንሽግር ናይ ሃገር ብዛዕባ ሽግር ሃገር ተኻቲዕካ መፍትሕታት ምድላይ። እዚ ግን፣ ዘይፖለቲካዊ ማለት ስኒ ኣብ ምስታፍ ህዝቢ፣ ኣብ ህዝቢ ይኣምንን እዩ ሓውና ኢሳያስ። ህዝቢ ከመይ ተታልሎ፣ ከመይ ኣሽሙ እምበር ንህዝቢ እንዳሳተፍካ። ሕጂ ፖለቲካዊ ኣይኮነን ስርዓትና። ዓዲ ሃሎ ኺድ፣ ገለ ኺድ። እዚ ናይ ኤዲ ኣሚን እዩ ዘዘክረና። ናይ ኤዲ ኣሚን ሲ ኦፊስ መጽእ እሞ ዝገብሮ ጠፍኦ። ዝገብሮ ምስ ጠፍኦ 70 ኪሎ ሜትር ዘዊሩ መጽእ፣ ደኺሙ መጽእ ማለት እዩ። ሕጂ እዚ ከዓ ባጀት የለ፣ ኣብ ሙሉእ ዓለም እኮ ይተራእየ። ባጀት የለ፣ ዓመታዊ መደብ የለ፣ ገለ የለ እኮ እዩ ዝኸይድ ዘሎ። ቅድሚ ሕጂ ኣቕሪብናዮ ነርና ኢና። ብጭብጢ ካብቲ ቢዝነስ ኮሚኒቲ ኤርትራውያን ኣረጋጊጾም ዝነገሩና እንታይ እዩ? ኣብ ኤርትራ ክሰልጠካ ናብ ቤት ጽሕፈት እንታይ ዝበሃል ፕሬዚደንት፣ ቤት ጽሕፈት ፕሬዚደንት ትጽሕፍ፣ ትጠርዕ፣ ገለመለ ከምኡ። ምኽንያቱ እቲ ሚኒስትርታት ኣይሰርሕን እዩ። ሕጂ መጨረሻ፣ እቲ ደብዳቤታት ሲ ኣብ ሓደ ሩም ክፍሊ በሎ እንታይ መሊኡ፣ መሊኡ ሕጂ እንታይ ይበሃል? ኣንድድዎ ይበሃል። ይነድድ። እቲ ደብዳቤታት፣ እቲ ጥርዓን ናይ ህዝቢ። እዚ ምግናን ኣይኮነን፣ ብጭብጢ ዘረጋገጽናዮ ኢና። ስለዚ ሰብ እዚ ዓዲ ሃሎ ኺድ፣ ዓዲ ገለ ይኺድ፣ ኮፍ ኢሉ ይውዓል፣ እቲ ናቱ ፐርሶናሊቲ ምናልባት ርቡሽ ይኸውን፣ ርጉእ ኣይከውንን። እዚ ደሓን ኣብ ሳይኮ ኣናሊሲስ ገለ ኣይንኺድ። እታ ቀንዲ፣ ንሱ እዚ ሕጂ ከምቲ ሓውና ያዕቆብ ዝበሎ ንኣብነት ጸጥታና፣ ጸጥታና ክብል ይኽእል እዩ። ምኽንያቱ ስርዓት ኢሳያስ ከምዚ ዝወድቕ ዘሎ ህበይ እሞ ዝኾነ ጨንፈር ድሕዝ እግረ መንገዱ ጠልጠል መበሊ ከምኡ እዩ። ዝወድቕ ዘሎ ህበይ፣ የህባይ ትፈልጦም እንዲኻ ዘርኡ። መዓቢተ እዮም። ሕጂ ከምኡ ዝኾነ ጨንፈር እዩ ድሕዝ። ሕጂ እሱ ናይ ኢትዮጵያ ኩነታት ክጥቀመሉ ፍትን፣ ናይ ሱዳን ኩነታት ክጥቀመሉ ፍትን፣ ድኽመት ናህና ክጥቀመሉ ፍትን። ሕጂ ከምታ ያዕቆብ ዝበላ ምናልባት ጸጥታና፣ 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 ሃገር፣ ሃገር፣ ምኽንያቱ ብኽድዓት ስለ ተሓተተ፣ ኖ ኢሉ ኣብኣ ናብኡ ክመጽእ ይኽእል እዩ። መዓት ሓበሬታታት ምትላል ዝበሎ። እቲ ቀንዲ ግን ነብስና ምኽኣል ብዝብል ተበጊሱ ኣበይ በጺሑ ኣሎ? ምሽ ምኽኣል ለመንቲ ገይርና ኣሎ፣ ናይ ሙሉእ ዓለም ለመንቲ። ስማዕ፣ ብስታቲስቲክስ ክዛረብ፣ ዝሓለፈ ዲሰምበር ክልተ ወርሒ ሰለስተ ወርሒ ገብር ዕለት 3 ብዩኒሴፍ ዝወፀ ጸብጻብ ነይሩ። ካብ 220 ክሳብ 340,000 ቆልዑ፣ ናይ ትምህርቲ ዕድመ ዘለዎም ካብ ትምህርቲ ወጻኢ ኣለዉ። ሕጂ ነዚ ሓግዙና እንዳበለ ገንዘብ ካብ ዩኒሴፍ ክረክብ ይፍትን ኣሎ። ሕጂ እቲ ነብስኻ ምኽኣል ድብል ከኣ ኣበይ እንታይ ኢሉ መጻሕፍቲ ወዲ ሰብ እንታይ ብፍሬኦም ከተለልይዎም ኢኹም። እንታይ እኮ እታ መልሲ ብፍሬ ህግደፍ ስኒ ኣብ ባይታ ተረጋጊጹ እዩ። ሕጂ እታ ተዋጽኣና ከምቲ ድበልኩሞ፣ ንሱ ናይ ጸጥታ ምኽንያት የምጽእ፣ ናይ ኣቢ ዕግርግር ይጠቐም፣ ናይ ገለ ይጠቐም፣ ካልእ ጉዳይ። ንዓና ሕጂ ብምግባእ ኣቢልና፣ ብምግባእ ኣቢሉ እቲ ሃገራዊ ሓይሊ ቀልጢፉ ሕሳቡ ይግበር። ካልእ መፍትሒ ዝበሃል የለን። ህዝባዊ መንግስቲ፣ ህዝባዊ ምሕደራ፣ ሓደ ስታንዳርድ መዐቀኒ ዘለዎ ኣካይዳ፣ ባጀት ዘለዎ ኣካይዳ፣ ህዝቢ ድሳተፎ፣ ናይ ህዝቢ መረረ ድስማዓሉ ስርዓት ቀልጢፍና ናብ ምትካል ምጉያይ ጥራሕ። ምኽንያቱ ካብ ስርዓት ኢሳያስ ዝኾነ ይኹን ኤርትራዊ ብዘይከኣሉታ ኣወንታ ክጽበ ኣይክእልን እዩ በሃላይ። ይቐንየለይ። ግርም፣ ኣብዚ ክብሪ ኣብ ዝውስኾ እንተዘየለ ሓንቲ ሕቶ ኣላትኒ። ንሳ ኸኣ ምናልባት፣ ኮንትሮቨርሻል፣ ክትከውን ትኽእል እያ። ምኽንያቱ ምስዚ፣ ካብ ህዝቢ ጥራሕ ምሕብኡ ጎቦ ጎቦ ምኻዱ ጥራሕ ዘይኮነ፣ ካብ ዕላማ፣ ተሓቢኡ ዝኸይድ ዘሎ ኮይኑ እውን ይስምዓኒ። ሓቂ እንተኾይኑ፣ ኣቦይ ስብሓት ኣብ ናይ ኣምሓርኛ ኢንተርቪው ቀሪቡ ነይሩ፣ ስብሓት ነጋ። And፣ ኣብቲ ዝተሓተተሉ ግዜ እንታይ ኢሉ? ኢሳያስ ኣፈወርቂ ምስ CIA ኣብ ዝገብሮ ዝነበረ ስምምዕ፣ መራሕ ኢትዮጵያ እንተጌርኩምኒ፣ እቲ ናይ ኤርትራ ናጽነት ብቋንቋኡ ኸኣ ምግንጻል ኤርትራ ጠጠው ከብሎ እየ ኢሉ ተዛሪቡ። ኣብቲ ኢንተርቪው መሊሱ ማለት እዩ፣ ወይ ከዓ ኣልዒሉ። ሕጂ ድሕሪ እዚ ብዙሕ ሕቡእ ነገራት፣ ይረኣየኒ ማለት እዩ። እዚ እንተገበረ፣ እዚ እንተገበረ፣ እዚ እንተገበረ፣ ኣኼባታት ናበይ ገጹ፣ እንታይ ክስራሕ፣ ምስ ኣብይ ዝገበሮ ስምምዕ፣ ከምቲ ዝበልካዮ፣ በዚ እናፈሸሎስ በዚ መንጠልጠሊ ድዩ ዘናዲ ዘሎ ወይስ ናይቲ፣ ሕቡእ ዝብሎ ዘለኹ ነገር፣ ግሁድ ንምግባር ዝገብሮ ዝተፈላለየ ጻዕርታት እዩ። ኣብዚ ቁሩብ ኣናላይዝ ክትገብሩለይ ይደሊ። ኦኬ ዘሩ፣ እቲ ስግንጢር እዩ ናይ ኢሳያስ ነገር። መቸስ ኩሉ ግዜ መትሓዚኻ ትስእነሉ ሓሓንሳእ፣ እዚኣ ትብላ ዘለኻ ንኣይ እውን ቁሩብ ታሽሞ ገይራትኒ። ግን ክልተ ነገር ኣሎ። ስብሓት ንባዕሉ፣ ስብሓት ስለ ዝኾነ ዝዛረባ ዘሎ እዛ ጉዳይ እዚኣ ኮይና ድያ ኣይኮይና ንኢሳያስ ንምክልኻል ስለ ዘይኮነሲ፣ ናይ ስብሓት ኣብዚ ግዜ እዚ ነዚኣ ነገር እዚኣ ምንታጉ ዓላማ ክንፈልጥ የድሊ ማለት እዩ። እወ፣ ሕጂ ምስ ቁሩብ ኣብ መልሓስና ጨው ጌርና እንተ ረኣናያ ትሓይሽ መስለኒ። ሕጂ ኢሳያስ ካብኡ ዝገደደ ብዙሕ እውን ገይሩ እዩ። ኣገዳሲት ኣይኮነትን ኢለ ዘይኮነሲ፣ ንሕና ባዕልና ንፈልጥ። ካብ ስብሓት ንጽበዮ ብዙሕ ሓበሬታ የለን ብዛዕባ ኢሳያስ። ንሕና ባዕልና ንፈልጦ ብዙሕ። መስፍን ሓጎስ ባዕሉ ኢልዋ እንዲ እቲ ኣብ ዝቐረባ ግዜ። ስለዚ መስፍን እውን ካብ ስብሓት ሒሹ ኢለ ዘይኮንኩስ፣ ኣትሊስት ኤርትራዊ እዩ። እሞ ሕጂ እታ ነገር እንታይ እያ መስለካ? እታ ዘልዓልካያ ካልኣይቲ ሕቶ እውን ኣገዳሲት እያ፣ ኢን አ ሰንስ። እንታይ እዩ ሰብዚ መዓልቲ መዓልቲ ኣድራሻ ዝቕይር? ሓንሳእ ቤተ መንግስቲ ትቕመጥ፣ ሓንሳእ ባጽዕ ኸይድ፣ ካብኡ ዓዲ ሃሎ፣ ሕጂ ኸኣ ካልእ ኣድራሻ ቀይሩ ኣሎ፣ በሃል ኣሎ። ስለዚ ወረ ድሕሪ ሕጂስ ንከረን ኸይድ ኣለኹ ኢሉ ንባጽዕ ክኸይድ ጽንሕ ኢሉ። እንታይ እቲ ጉዳይ እንድሕር ክንብል ኮይና፣ ኣይ ቲንክ እቲ ኣብ መጨረሻ ድሕሪ እዚ ኩሉ ገበን ኣብ ልዕሊ ኤርትራ፣ ኤርትራውነትን ምፍጻሙ፣ ሕጂ እታ ኤርትራ ንባዕሉ ክትሓብኦ ኣይከኣለትን ኣላ። ሴፍ ቦታ ኣብ ኤርትራ ይስእን ኣሎ ማለት፣ ትሕቲ መሬት ክኣቱ እዩ ማለት፣ ወይ ክኹዕት ድሕሪ ሕጂ እንድሕሪ እንታይ ኮይና። ስለዚ ሲጅ ሜንታሊቲ ሲ ኣብ ሳይኮሎጂ፣ ሳይኮሎጂስት ነዚ ጥቢቖም ስታ ክገብሮ ይኽእሉ እዮም። I'm not a psychologist። ሕጂ ኣብ ሓደ ውሱን ግዜ ድሕሪ እዚ ኩሉ ጉዕዞ ማለት እዩ። He's been in power what? 50፣ 60 ዓመት። ሕጂ ኣብዚ ኩሉ ኣብ ልዕሊ እቲ ኤርትራውን ኤርትራውነትን ዝፈጸሞ ገበናት ሕጂ I think it's time up፣ እቲ goose are coming to roost ትብሉ ቋንቋ እንግሊዝ፣ ነገራት ባዕሉ ደድሕሪኡ ይኸይድ ኣሎ ማለት እዩ። እሞ ስለዚ እቲ ጉዳይ ዳርጋ ካብ ፖለቲካ ቁሩብ ውፅእ ዝበለ እዩ፣ እቲ ጠባያት ናቱ ስግንጢር እዩ። እሞ ሕጂ ንሕና እንታይ ኢና ክንገብር ዘለና? ገና ኣብ ስልጣን ስለ ዘሎ ከምዚ ዓይነት ዘይርጉእ ሰብ፣ ሕጂ እንታይ ኢና፣ ለንቅነ ሕጂ ንኣብነት፣ ካብ ብዛዕባ ኩነታት ናይ ኤርትራ፣ ብዛዕባ ኩነታት ናይ ኢትዮጵያ ክዛረብ ቀንዩ። ግርም ዝበለኒ እንታይ ዝገብር ምርጫ እዩ? ምርጫ የድልያ ንኢትዮጵያ ኣብዚ ግዜ እዚ ገለ ኢሉ ዝዛረብ። ሕጂ እቶም ናይ ኣምሓራ ጋዜጠኛታት ናይ ብሓቂ ታሽሙ እዮም ረኺቦም ነይሮም። በዚ ጉዳይ እዚ ጥራይ ንርእሱ ሓንቲ መዓልቲ ምርጫ ገይሩ ዘይፈልጥ መፂኡ ከማን ኣብቲ ጉዳይና እንታይ ሽም ይገብር ኣሎ ብሉ ነይሮም። እሞ ካብኡ ሓሊፉ ከዓ ንኢትዮጵያ ዝጎድኣ እኮ እቲ ምክፍፋል ናይ እሱስ ሕጂ ኣብ ዘይትወፀሉ ዓዘቕቲ እትይዋ ዘሎ ኢሉ ብዛዕባ እቲ ናይ ኢትዮጵያ ፌደራሊዝም ይዛረብ ነይሩ። ሕጂ ኩሎም እቶም ፌደራሊስት ሓይልታት ኣብ ኢትዮጵያ በዓል ጀዋር ከይተረፈ፣ በዓል ወያነ እኳ ኩሉ ግዜ ምስ ተጠንቀቐቶ እያ፣ ካልኦት እውን እቶም ናይ ኣምሓራ እውን እንተኾነ ካብ ጉዳይ ናይ ኢትዮጵያ ኢድካ ኣልግስ ክብልዎ ቀንዮም ማለት እዩ። ሕጂ ከባቢ ፍንፉን ኣብ እውን ሕጂ ዳርጋ ኣብ ልዕሊኡ ንርእሱ ኣብ ይዳኸም ኣሎ፣ ግን ኣብ ልዕሊኡ እውን ቁሩብ I think ዳግመ ርእይቶ ገብር ኣሎ መስለኒ። ወያነ ከዓ ተጠንቂቓ ተዳልያ ትፅበዮ ዘላ። ስለዚ ኣብ ከባቢ ይኹን ኣብ ውሽጢ ይኹን ዳርጋ ንኡ ዝምችእ ኩነታት ይፍጠር የለን። ተረኺቡ መሲልዎ ላዕልን ታሕትን ዓንደፍደፍ ክብል ነይሩ፣ ሕጂ ዘፍ ኢሉ። It's nothing። ዝተቐየረ ነገር የለን። ኢትዮጵያ ከም ቀደም ኣላ። ቀደማ እውን ኣዝያ ጥርንፍቲ ነበረት፣ ሕጂ እውን ኣዝያ ጥርንፍቲ የላን። ግን ኣትሊስት ትምርሽ ኣላ። እሞ ንሱ ንበይኑ ኣብቲ ከባቢ ተነፂሉ ተፈንፊኑ ከም ዘሎ I think ይረኣዮ ኣሎ መስለኒ። ሕጂ ገንዘብ ከድሕኖ ኣይኮነን፣ ገንዘብ ኣይሰኣነን። ቀደም እውን ካብ ዓዲ ዓረብ እናኸደመ መዓት ገንዘብ እዩ። እንታይ ወርቂ ዝሸጦ መን ሓቲትዎ? ሕጂ ዕደና እንተወሰኸ ዋላ ካልእ እንተወሰኸ ስቲል ወጮ እንተለወጥካዮ ወጮ ንሱ እዩ። ስለዚ እቲ ሕቶ እንታይ እዩ? እቲ ናይ ኢሳያስ ኩነታት በቲ ናቱ ኣገማግማ ዳርጋ እናኸፍአ እዩ ዝኸይድ ዘሎ። እዚ ዝኸፍአ ኩነታት ከመይ ገይረ ክቆፃፀሮ እዩ? እዚ ዝሸበድበድ ዝብሎ ዘሎ ንነፍሱ ንምድሓን እዩ። ከምኡ ገይረ እየ ዝሪኦ ኣነ። እሞ ሕጂ እታ ነገር እንታይ እያ? እታ ያዕቆብ እውን ኣልዒልዋ ነይሩ፣ ቅድም እውን ኣልዒልና ነርና። ንሕና ሕጂ እታ ነገር እንታይ እያ? What do we do? እንታይ ኢና ክንገብር ዘለና ሕጂ ንሕና? እዚኣ እታ ንሕና ሕጂ ንሕና ዘለናዮ ኩነታት ንፈልጦ ኢና። እዚ ካብዚ ኩነታት እዚ ተላዒልና፣ እዚ ኩነታት እዚ ንኣና ምሳክ ስፕሪንግ ቦርድ ወይ ከዓ እቲ ናይ መናሃሪ። መናሃሪ እዩ ክኸውን ዝግብኦ ማለት እዩ። ሕጂ እታ ነገር ንገብራ ካብ ሕጂ ንንየው ማለት እዩ። እቲ ጉድኣት ኣብ ልዕሊ እቲ ሃገር ካብዚ ንላዕሊ ጉድኣት ክበፅሕ ኣይክእልን። ጠጠው ክነብሎ እንድሕር ኮይና፣ ዳመጅ ኮንትሮል ይብሉ ብቋንቋ እንግሊዝ። እንታይ ማለት እዩ? እቲ ጉድኣት ኮንትሮል ንምግባር ቀልጢፍና ነዚ ስርዓት እዚ ከመይ ጌርና ንልውጦ? ሕጂ ነዚኣ ክንልውጥ እንድሕር ኮይና፣ ደጋጊምና እታ ፍታሕ እንታይ እያ? ነዚ ሃገራዊ ሓይሊ፣ እቲ ሃገራዊ ሓይሊ እዩ ክምክቶ ዘለዎ። እቲ ሃገራዊ ሓይሊ ቀልጢፉ ይጥርነፍ ኣሎ፣ ግን እቲ ፕሮሰስ ይንህር የለን። እዚ ኣብ ቦሮው ታይም ከም ዘለና ርኢና ክነልህሎ ኣለና። ሃገራዊ ሓይሊ ቀልጢፉ ተጠራኒፉ ግደ ናቱ ታሽሙ ክገብር ኣሎ። ንእሽተይ ስጉምቲ እንተ ፈርከሽከሽ ኢሉ ዘሎ ስልጣን ስለ ዝኾነ፣ ንእሽተይ፣ ኢንፋክት ኣነ መስለኒ እቲ ነናእሽቱ ንገብሮ ዘለና ሕጂ፣ እሱ እዩ ነዚ ኩሉ ሸበድበድ ደብሎ ዘሎ። ቁሩብ ትርር እንድሕር ኢልና ፈርከሽ ክብል እዩ። እዚ ናይ ቁሩብ ግዜ ጥራይ እታ ንኣይ ትረኣየኒ። እዚ ስልጣን እዚ ከይዱ እዩ። ሕጂ ፖስት ኢሳያስ ኢና ክንሓስብ ዘለና። ኢሳያስ is finished። ስለዚ ሕጂ ርግእ ኢልና ነዚ እታ ክንወስዳ ዘለና ናይ መጨረሻ ስጉምቲ ወሲድና ከመይ ጌርና ሃገርና ንርከብ? ኣብዚ ኢና ሕጂ ሓደ ሰፊሕ ክትዕ፣ ሓደ ሰፊሕ መጎተ ክንጅምር ዘለና ማለት እዩ። ናይ ኢሳያስ ጉዳይ ንሕና ጥራሕ ኣይኮነ። ዋላ፣ I think እቶም ኢትዮጵያውያን ጎረባብቲ ጸቢቖም ስለ ዝፈልጥዎ ብዛዕባ ብዙሕ ዝዛረቡ ኣለዉ። ለቅነ ግን ካብኦም ከዓ ንሕና ንፈልጦ ኢና ኩነታትና። እዚ ኣነ እንታይ እየ ዝብል ሕጂ፣ እቲ ሃገራዊ ፃውዒት እዚ ሃገራዊ ሓይሊ ቀልጢፉ ይተኣኻኸብ ኣሎ፣ ኣኼባታት ይግበር ኣሎ፣ ሲምፖዚየምስ ይግበር ኣሎ፣ ክንህር ኣለዎ ግን እየ ዝብል። እዚ እኹል ኣይኮነን። እዚኣ ጥራሕ ክብል ዝኽእል። Thank you። መምህር። ኦኬ፣ ኦኬ፣ ኪዳነ፣ ቀጽል። መጀመርያ፣ ኢሳያስ ዓዲ ሃሎ ዋላ ማዕዶ ኺድ፣ ዋላ ገዛ ኸረን ይኺድ፣ ኣብ ገጀረት ይሃሉ። እቲ ኣድራሻ ናይ ኢሳያስ ዘይኮነ ቀንዲ ንዓና ክገድሰና ዘለዎ ኣድራሻ ሓንጎል ኢሳያስ። እቲ ኣድራሻ ሓንጎል ኢሳያስ ንሃገርና ብጣዕሚ ሓደገኛ እዩ። ናይ ኣቦይ ስብሓት ዝበልካዮ ወያነን ኢሳያስን፣ መጻሕፍቲ ክጸሓፍ ትኽእል ሽግራት እዩ ዘሎ። ሕጂ ቀልጢፎም ነታ ኮኸቡ ስለ ዘደብዘዝዋ፣ ልቡ ድወቅዕ ነበረ፣ ገለ መለ ኩሉ ዝታት ወሳሲኽካ ወያነ ቀንዲ ሕማም ርእሲ ኢሳያስ እያ። ሕጂ፣ ሕማም ርእሲ ኢሳያስ ጥራሕ ኣይኮነን፣ ሕማም ርእሲ ፖለቲካ ኤርትራ እንከላ እዩ። ሕጂ እሶም ኣብ ናይ ኢሳያስ ጉድለታት እንዳተሓብኡ ንህዝቢ ኤርትራ ዝሓለፈ 30 ዓመት ጽቡቕ ኣይፈደይዎን። ሕጂ ኢሳያስ ንወያነ እዩ ትሰርሕ፣ ንዓና ኣይኮነን ትሰርሕ። ኣብዚ ከነስተባህለሉ ኣለና። እምበር፣ ንሱ ሕጂ ጌም ኦቨር ኢልዎም፣ ኣብ ቅዕት ጸወታ ኢልዎም፣ ብምንታይ መሊሶምሉ? ብውደባ፣ እዚ ደይበሃል ውደባን ዕጥቅን። ሕጂ ናይ መን እዩ ኦቨር ኮይኑ? መን እዩ ብቂዑ ዘሎ? ኢሳያስ ድዩ ብቂዑ? ወያነ? እዚ ክረአ ኣሎ። ካልእ ብሕጊ ተዋሂብና ባድመ፣ ኢሳያስ ኢምፖርተንት ሓንቲ ክገብር ዘይክእል ፍሹል ሓይሊ ምዃኑ ብምንታይ ትሪኦ? ነቲ ብሕጊ ዝሃበና ብውግእ፣ Exactly። እወ፣ ብውግእ ክሕዞ፣ ብገለመለ ክሕዞ፣ ሓንቲ ሕቶ ኣላትኒ እዚኣ። ንመንእሰይ ኤርትራ እንደገና ውግእ ከየእትዎ ኣይኮነን፣ ኣብ ውግእ ደያተወ፣ ብቆርበቱ ስለ ድመጽዎ ወያነ ፈሊጡ። እወ፣ ተወስተ ኢሉ፣ መሊስሉ እንድዩ ሃለቃ ዘጸጋይ። እዳውካ ኣክብተን እዳውካ ቁረጻ እየን ኢልወን። ሕጂ ዝኾነ ይኹን ውግእ ናይ ስርዓት ኢሳያስ ምልጋስ ግድነት ብወያነ ኣይኮነን፣ ዋላ ብውሽጢ ስለ ዝኾነ እዩ፣ ምስውስው ድብል ዘሎ። ሕጂ ብኡ ከሎ ብኣቢ ብገለ ገይሩ፣ ታሕጓሱ ክቋፃፀሮ ይከኣለን፣ ከተልግሰሉ ወያነ ደልዩ ስቕ ኢላ። ንሳ ከዓ መሊሳ ሰጢማ፣ መሊሳ ከዓ ታሽም ትገብር ኣላ። ንግዚኡ ድዩ ንሓዋሩ ካልእ ጉዳይ። ሕጂ እቲ ናይ ወያነን ናይ ኢሳያስን ነልግሶ። ዘረባ ኢሳያስ ከዓ መትሓዚ የብሉ። ንሶማል እንታይ ኢልዎም? እ? ኩሎም ሶማላውያን እዮም ክጋብኡ ደለዎም ኢሉ ናይ 101 ፖለቲካል ሳይንስ ተማሃራይ ይመስል። ኩሎም ሶማልያ ክጋብኡ ኣለዉ። እንታይ ዳ ኮይኖም ኩሎም ኤርትራውያን ደይተጋብኡ ባይትኡ? ፈልጣ እንዲኻ እዚኣ? ዓብዪ ፖሊሲ ሒዙ ዝቐረበ መስል ገለመለ መስሓቅ። ትራምፕ እንታይ ኢሉ? እንታይ ኢሉ? The joke of history። ከብዲ ፈጢርዎ ገለመለ ኢሉ። So፣ እዚ ኤርትራ ሲ ንሶማል ኢሌክሽን ከተርእያ። ኢሌክሽን እኮ እዩ ዘለዎ። ሕጂ ጉዳይ ሶማል፣ ጉዳይ ደቡብ ሱዳን ረእዮ። ፍንጨሉ ይነበሩምን ኢልካ። እዚ ሰብ እዚ እኮ ጉዳም እዩ። እቲ ነበሮምን ኢሉ። ናይ ስርዓትን ክቡርን ህዝቢ እዎ፣ እዎ፣ ብኸምዚ እዎ። ሕጂ ዝኣመሰለ ሰብ፣ ኣይ ኢትዮጵያ ኸ? ክምዘን እንከሎ። ኣብ ጉዳይ ኢትዮጵያ ኸ ነቲ ኣህጉራዊ ሕግታት ዝጥሕስ ዓው ኢሉ ተዛሪቡ። ክንድርዖ ኢና ናይ እንታይ ዝበለ? ናይ ዓቢ ስርዓት። ነብሱ ደይደርዐስ ናይ ዓቢ ስርዓት ክድርዕ። ኢትዮጵያውያን ከዓ በሊዖም ጫው ጫው ኢሎም። እዚ እኮ ሓደ ፕሬዚደንት ዝበሃል ናይ ሓደ ሃገር ተጠሊዑ ኣብ ካልእ ጉዳይ ናይ ሃገር ኢደይ ከእቱ እየ ክብል ከሎ ካብዚ ዝኸፈ የለን። ሕጂ ዘረባ ኢሳያስ መትሓዚ የብሉን። እቲ ዘሕፍር ኢሳያስ ኣይኮነን። እቲ ዘሕፍር ንሕና በዚ ሰብ እዚ ንምራዕ ምህላውና እዩ። Yes። እወ። እሱ እዩ እቲ ናይ ብሓቂ ናይ ሕቶታት ሕቶሲ ሓደ በፍጹም እዚ እኮ ናይ ጎሪል ናይ በረኻ ሰብ እኮ እዩ። ሱኒ ብሽፍትነት እዩ ዝነብር ዘበለኒ ካብዚ ናብቲ። እወ፣ እወ። ስለዚ እቲ ኣድራሽኡ፣ ኣድራሻ ሓንጎል ኢሳያስ ሓደገኛ እዩ። ንርእሱ ከማን ኣይፈልጦ እንታይ ይብሎ ኣሎ፣ እንታይ ይብል ኣሎ። እወ፣ ባዕሎም እቶም ኢትዮጵያውያን እኮ ኢሎም እዮም እዚኣ ሲ ኣብ ታሕሳስ ተዘርበት እያ፣ የኽፍኣልካ ኢሎም ንብዙሓት ኦሮሞ ስለ ተጻረፈ፣ የኽፍኣልካ ኢሎም ኤዲት ገይሮም እዮም ኣቕሪቦማ ኢሎም። እታ ዘረባ እዚኣ ከማን ኤዲት እያ። እቲ ኣን ኤዲት ተትሰምዖ ኸዳ መምህር እንታይ ምበልካ? ስለዚ ናይዚ ሰብ እዚ ዘረባ፣ ናይዚ ሰብ እዚ ተኣሽሙታት ብጣዕሚ ሓደገኛ እዩ። እቲ ኮነቲ ግን ብናይ ስለላ መርበብ ድዩ፣ ብገንዘብ ድዩ፣ ብገለ ድዩ፣ ነተን መሓውር መንግስቲ ለተቋጻጸረን ድዩ? As we speak, still ንሱ ብስልጣን ኣሎ። እሞ ኣብዚ ተቓላጢፍና ገለ ነገር ክንገብር ከም ዘለና። ኣብዚ ኪዳነ ደጋጊምኩም ከም ትገልጽዎ እቲ ኢንቨስት ዝገብሮ ዝበዝሐ፣ ንምሳሌ ኣብ ስለላ፣ ኣብ ሃገራዊ ድሕነት፣ ብስም ሃገራዊ ድሕነት፣ ዘሕልፎም ናይ ስለላን ተኻኢሉ ከዓ ቅንጸላን እዩ። ሓደ ሓው፣ ናብ ኤርትራ ዝመላለስ እቲ ህዝብን ኩነታቱን ከዓ ዝሪኦ፣ እንታይ ይብለኒ ሲ፣ እቲ ዝኸፍአ ዘሎ እንታይ እዩ? እቲ ህዝቢ ኣብ ሕድሕዱ ክተኣማመን ኣብ ዘይክእለሉ ደረጃ ምህላው እዩ። ሕሉፍ ሓሊፉስ ሎሚ ሓውካ እዩ ዝቐትለካ ኣብ ኤርትራ ይብል። ክሳዕ ክንደይ፣ እቲ ምፍልላይ፣ ኣብቲ ህዝቢ ሰሪጹ ኣሎ። ኣነ እዚ ዘካይዶ ዘሎ ኣኼባ እውን ክቕጽል፣ ተመዲቡ ዘሎ ኣኼባታት፣ ነዚ ካብ ምርግጋጽ ንላዕሊ፣ ረብሓ ዝህልዎ፣ ኣይመስለንን። ካሊእ ከምቲ ዝበልኩሞ ክገልጽ ይኽእል። ስለዚ ሲ፣ ነዚ እንታይ መድሃኒት ክግበረሉ ይከኣል? በቲ ተቃውሞ ዋላ ክሳዕ ዘልግስ ክግበር ዝከኣል ቃልሲ እንታይ ኣሎ? ኣብ ሕድሕዱ ኣትሊስት ህዝቢ ምትእምማን ከሕድር፣ ምትእምማን እንተዘይሕዲርካ ምፍቕቓር የብልካን ማለት እውን እዩ፣ ምክብባር የብልካን ማለት እውን እዩ። ምኽንያቱ ተፍቅሮ ትፈትዎ፣ ወላዲኻ ይኹን ውላድካ፣ ሓውኻ ይኹን ሓብትኻ፣ ወዲ ሓወቦኻ እንድሕር ኮይኑ ተኽብሮ፣ ስለ ተኽብሮ ከዓ ትሕልዎ ማለት እዩ። እዚ ተበታቲኹ ኣሎ፣ ምስቲ ባህሊ ተኣሳሲሩ ይበላሾ ኣሎ። እንታይ ክግበር ይከኣል? ዋል፣ ብመስርሕ እንድዩ እቲ ምብልሻው ተኻይዱ፣ እወ፣ እወ። ነዊሕ ግዜ እንድዩ ወሲዱ። ሕጂ ኣብዚ ዓበይቲ ነጥብታት ቅድሚ ሕጂ እውን ደበልናዮ ሓደ እቲ ድኽነት፣ ኤርትራ ብሕቡእን ብቁልዑን ጥሜትን ትሳቐ ኣላ። ሕጂ ሓንቲ ኣብ ዝሓለፈ ኣኼባና ሓንቲ ሓብትና እንታይ ትብል? እታ ሓብታ ምስ ተኣስረትሲ ዋላ እቲ ሓወቦኣ ገዝኦም ምምጻእ ኣቋሪጽዎ። እቲ ቀንዲ ሓወቦኣ እኮ የብለካ ዘሎ። ሕጂ እንታይ ማለት እዩ? ነነብስኻ ውፅእ። ሕጂ እንታይ እዩ ዝበሃል? ድኽነት ንጭውነት ጠዋሊ እያ ትሃርማ። ሕጂ ዕቱብ ሕብረተሰብ ከም ደይብልና ገይርና እዩ። ዕቱብ ሕብረተሰብ እንታይ ማለት እዩ? እንታይ ይብል ህዝብና? ንኣብነት ዋላ በዓል ካረሳ ነቲ ፈረስ ሸጥ ኣቢሉ ብኹርማጅ ተሃሪሙ፣ ኣታ ህይወት ከሎ ይብሎም ኣብ መንገዲ። እወ። እወ። ሕጂ፣ ፍትሒ ሓዘል እዩ እቲ ህዝብና። ርህሩህ፣ ፍትሒ ሓዘል፣ ሓቂ ሓዘል እዩ። ሕጂ ነዚ መጀመርያ ተሃሪሙ እዩ ኣብ 20-30 ዓመት። ምሽ ደቅቶም፣ ኣንስቲቶም ኣሲርዎም ዘሎ ኣንስቲ መራሕቲ ተጋደልቲ ዝነበራ፣ ዝጠፍአ ፈሓም ይሸጣ፣ ጥፋእ ፈሓም ይሸጣ፣ ኣብ መንገዲ ልምና። እዚ እንዳረኣየ ከይድ ኣሎ እቲ ተጋዳላይ ዝነበረ። ሕጂ በብሓደ በብሓደ ቆራሪጹ ኣብ ዳብል ቲንክ ብራዕዲ ዝኸይድ ሶሳይቲ ከምኡ እዩ። ኣነ ሓደ ኣብነት ብዘይ ምግናን ክዛረቦ ዝደሊ ኣሎ። ሓንቲ ወዲ ተስፉ ድሃብኒ መጽሓፍ ነይራሲ 12 ሚልዮን ዩክሬንያንስ ቀቲሉ 1932 1938 ድዩ ገለ መለ ስታሊን። ሕጂ ኣፍራስ ክበልዑ ጀሚሮም፣ ደማሙ ክበልዑ ጀሚሮም። ሕሉፍ ሓሊፉ ሲ ሰበይቱ ኔው ኸይዳ ስንቂ ከተምጽኣሉ ምስ ከደሲ ነቶም ደቁ ቀቲልዎም ጸኒሑ። ወርሃ ናበይ ኣለዉ ደቀይዋ? ደደምጻኽዮ ገንዘብ እዚ መግቢ እንዳተሻረኹኒ ኢሉ። ሕጂ እዚ ጆክ ይመስል። እዚ ዘይእመን እዩ። ግን ወዲ ሰብ ምስ ጠመየ፣ ወዲ ሰብ ምስ ደኸየ፣ ሕጂ እኮ ኣብ ፖለቲካ ደይኮነሲ ኣብታ ፀሓይ ከመይ ኢላ ትዓርብ፣ ጽባሕ ንግሆ እንታይ ዓይነት መግቢ ረክብ፣ እንታይ ዓይነት ገለ መለ። እቲ ፓን ሃንድለር ኣብ ጥቓኻ ዘሎ ኣብቲ ጽርግያ ሕጂ ገዛኻ ክትከይድ ረእዮም ደኒ። ኮሮና ቫይረስ መጺኡ ተበልካዮ እንታይ ክብለካ እዩ? ኤፍ እዩ ክብለካ እዩ። ኣብ ስታት የለን ንሱ። ብታ መዓልቱ እዩ፣ ኣብታ ናይ መዓልቱ እዩ ዘሎ። ጥቑዕ ማለት እዩ። ኮሮና ቫይረስ ኦልሬዲ ኣትይዎ እዩ ቀዲሙ ነሩ። እወ፣ እወ፣ ጥቑዕ እዩ ዘሎ ኦልሬዲ። ህዝብና ስኒ እንታይ ገይርዎ መስለካ? ብድኽነት ነነርሒዱ ከም ዝማጎት ሪሶርስስ፣ ሕፅረት ሪሶርስስ ንወዲ ሰብ ነቲ ኩሉ ሞራላዊ ትሕዝቶ ናይ ሰብ ይፍሕቆ። ሕጂ እንታይ ክግበር ኣለዎ ኢልካ ንዋ? እዚ ደኣ ብሓደ መዓልቲ ብክልተ መዓልቲ ኣይኮነን፣ ብ20 ዓመት ዝተበላሸወ ስለ ዝኾነ ስርዓት ቀይርና ብሬድዮ ድዩ፣ ብተዋስኦ ድዩ፣ ብስነ ጽሑፍ ድዩ፣ ፍትሒ ብምዝርጋሕ እዩ ዕቱብ ሕብረተሰብ ዝሰርሕ። ዕቱብ ሕብረተሰብ ማለት ከዓኒ፣ ብሞራል ዝተሰተዐ። ስርዓቱ ዝሓለወ ክኸውን። እወ፣ ክብሩ ዝሓለወ። ክብሩ። ኣብኡ ከመይ ዝኣመሰሉ ተጋደልቲ እኮ እዮም ኣደስኪልዎም 6,000፣ 8,000 ሙሉእ መዓልቲ ናይ ህዝብና ስቃይ እንዳረኣዩ። እዚኦም እኮ ነብሶም ከሰው ዝተሰለፉ እዮም። ደፎ እቲ ተራ ህዝቢ፣ ተራ ስድራ ቤት። ዋ፣ ዳይዳ ኢላቶ ሓንቲ፣ ደንጉኻና ምጻእ እሞ እቲ መንግስቲ ልግስዎ። ዋ፣ ዘይሕማምካ ረስኒ። ሕጂ እቲ ተራ ህዝቢ መንግስቲ ክቕይር ቀዳማይ ነገር 80% ሰበኽ ሳግማዊ ሕብረተሰብ እዩ። ኣብ ሕርሻ ዝነባበር ሕብረተሰብ እዩ። ዝርካቡ እቲ መንእሰይ ከዓ 500,000 ተሰዲዶም ክብለካ ከሎ እኮ መምህር፣ እቶም 200,000 መግደፎም፣ 300,000 ግን ዝተዓለሙ ንበሎም። ያ። ጽቡቕ ይግምት ኣለኹ። እወ። 300,000 እኮ 300 ብሪጌድስ ማለት እኮ እዩ። ዓሊሙ ንደገ ሰዶ ማለት እዩ። 300 ብሪጌድ። ምኽንያቱ 1,000 ጀነራል እንዲኻ ስኻ፣ 1,000 ተዋጋኢ እዩ ዘሎ ታሽሙ። ሕጂ ዋላ ብ300,000 ተሒዝናዮም እኮ ዓሊሙ ንደገ ሰዶም። ናይ እስራኤል ሚንዋሎ ኾኑ ወይ ወልፌር ናይ ምዕራባዊ ሶሳይቲ ኾኑ። ዋ፣ እዚ ሰብ እዚ እኮ ንበርስ ኮይና ዘለና፣ ንጠፍእ ኮይና ዘለና። ሕጂ ካብዚ እንታይ ኢና ክንጽበ? ስለዚ እዚ ህዝብና ከመይ ንዕርዮ? ከነዕርዮ ዶ? መጀመርያ እቲ ስርዓት ከልግስ ኣለዎ። ሽዑ ሃልና ክንጅምር ኣለና። ምስ ተራኸበ፣ ምስ ተጋብአ፣ ክብሩ ምስ ተመልሰ፣ ስራሕ ምስ ረኸበ ክብሩ ክምለስ እዩ። እወ፣ ብኣካልን እወ፣ እወ፣ ባህልን እወ። ሕጂ ንድምስስ ግን ስለ ዘለና እኮ እዩ። እወ፣ እወ፣ እወ። ሕጂ የሳቕየና ኣሎ። ምኽንያቱ እሱ እኮ እዩ ሓደ ካብቲ ድኽመት ናይቲ ተቃውሞ እኮ እሱ እዩ። ቤት ትምህርትታት የለ፣ ገለ የለ። መንእሰይ እቲ ክቃለስ ዘለዎ ከዓኒ ንደገ ሰዲድዎ። ሕጂ መዓት ኣብ ታሪኽ ተራእዩ ዘይፈልጥ ሓጢኣታት እኮ እዩ። እቲ ሕመቕ ናይቲ ኤርትራዊ ኤሊት ከኣ ነዚ ከማን ዶኪመንት ክስንዶ ከማን ኣይከኣለን። እሞ ሕጂ ኣብ ዳብል ቲንክ ዝበሃል ኣቲና ኣለና። ኣብ ራዕዲ፣ ብራዕዲ ዝምራሕ ሶሳይቲ ኣብ ዳብል ቲንክ። ሕጂ ንዓኻ ዝዛረበካን ዝሓስቦን ነንበይኑ እዩ። ክልተ ሰብ፣ ሓደ ሰብሲ ክልተ ሰለስተ ሰብ ሒዙ ኸይድ። ስለዚ ኣብዚ ኩነታት እዚ ስለ ዘለና፣ እቲ ሶሳይቲና ስለ ዝፈረሰ፣ እቲ ክብርና ኸኣ፣ ህዝቢ ካብ ክብሩ ወጻኢ፣ ካብ ባህሉ ወጻኢ ህዝቢ ዝበሃል የለን። ህዝቢ ፍቕዲ ኣይኮነን። ባህሉ፣ ናቱ ክብርታት እዩ፣ ትዕዘታቱ እዩ። ነዚ ስለ ዝተሃርመ ከዓኒ፣ እናልካ ኣብዚ ወዲቕና ኣለና። ስለዚ እዚ ዕዳ ናይቲ ሃገራዊ ሓይሊ እዩ። ተቓላጢፉ፣ እቶም ሰብ ሓቦ ንብሎም ዘለና፣ እቶም ሃገራውያን፣ እቶም ደቂ ህዝቢ፣ እቶም ደቂ ውርሻ ክትስኡ ኣለዎም ኢና ንብል ዘለና። የቐንየለይ። ጥሩ። ኦኬ፣ ክብራብ። እወ፣ ኣብዚ ዓመት ሙሉእ ዝተኻታዕናላስ ብሓንቲ ተመልሽዋ እኮ ኢኻ ትብል ዘላ። You know what you're doing? እንታይ እዩ መመሊሱ እናስካሕካሓና ስለ ዝኸይድ እኮ እዩ። ና ዘሎ እንዲኻ ትብል ዘለኻ፣ እቲ ምትእምማንሲ የለን። ሕጂ እታ ቀንዲ ጸገም ኣብ ከምዚ ዘውደቐትና እንታይ እያ? ድሕሪ እቲ ባህሊ ናይ ህዝባዊ ግንባር እዩ። ካብ ሶሻል ኢንጂነሪንግ ዝበሃል ነገር ምሽ ነይሩ? እዎ፣ ኢንጂነሪንግ ተዛሪብና ኣለና። ያ። ኢንጂነሪንግ ሕብረተሰብ እዩ። ሕጂ ኢንጂነሪንግ ሕብረተሰብ እቲ ውልቀ ሰብ ተቐንጺሉ። ውልቀ ሰብ ቀንጺልካ ሕብረተሰብ ክትምስርት ኣይትኽእልን። ስለዚ እቲ ሽግርና እንታይ እዩ? እቲ ውልቀ ሰብ ዝበሃል ነገር ጠፊኡ ካብቲ ሕብረተሰብ። ንነብሱ ዝሓስብ የለን። እንድሕር ንነብስኻ ክትሓስብ ዘይትኽእል ኮይንካ ኸዓ ሕብረተሰባዊ ኣተሓሳስባ፣ ሕብረተሰባዊ ፍታሕ ከተምጽእ ኣይትኽእልን ኢኻ። ኣይትተኣማመንን ኢኻ። ንሳ እኳ እታ ተረጋጊጻ እኳ እያ። ንሳ እታ ሕጂ ንሪኣ ዘለና ነንብባ ኣለና፣ ምሽ? ኣብ ቅድሜና ስለ ዘላ። እዚኣ እኮ ብመደብ ዝተገብረት እያ። ህዝባዊ ግንባር ከምኡ ኮይኑ ኣትዩ፣ ኣብ ሕብረተሰብ ከኣ፣ ነቲ ሕብረተሰብ ከኣ ኣብኡ ክልውጦ ከኣ እናሃልካ ሳዋ ዝበሃል ነገር ፈጢሩ። ኣብኡ ይሰብሮ ኣሎ ነቲ መንእሰይ ማለት። ሕጂ፣ ንኣብነት፣ G15 ስለምንታይ ለውጢ ከምጽኡ ዘይከኣሉ? እዚኣቶም እኮ ኩሎም ሚኒስተራት ዶ ገለ ዶ፣ እቶም ሓፈስቲ ዝነበሩ፣ መሪሕነት ናይ ህዝባዊ፣ እንታይ ህዝባዊ ግንባር ሲ፣ ህዝባዊ ግንባር ዝገበርዋ ሰባት እኮ እዮም። ዋይ ፍታሕ የምጽኡን? ሓደ ውልቀ ሰብ ስለምንታይ ተጻዊቱሎም? ነናድሕዶም ክተኣማመኑ ስለ ዘይከኣሉ ግዜ ወሲዶም። ግዜ ስለ ዝወሰዱ እንታይ ኮይኖም? ክጥቅዑ በቒዖም ማለት እዩ። ሕጂ እታ ነገር እንታይ መስለካ? እታ ዘምጻእካያ ነጥቢ ንሳ እያ እኮ። ክተኣማመኑ ስለ ዘይከኣሉ፣ ንክተኣማመኑ ብሓባር መደብ ኣውጺኦም ከኣ ነቲ ሰብኣይ እዚ ክገጥሙ ግዜ ወሲዶም። And victims ኮይኖም ማለት እዩ። ሕብረተሰብ ከ ብምሉእ ቪክቲማይዝ ዝኸውን ኣሎ። ስለምንታይ? ተኣማሚንካ ገለ ነገር ክትገብር ኣብ ውሽጢ ኤርትራ is tough። ኢንጂነርድ ሶሳይቲ እዩ። ኢንጂነርድ ሶሳይቲ ስለ ዝኾነ ሓንቲ ክገብር ኣይክእልን እዩ፣ ለሚሱ እዩ። ሕጂ ነገር እንታይ እዩ እንድሕር ንሳ እታ ክንፈትሓ ዘለና ግድል እኮ እዩ። We are dealing with an engineered society። ከመይ ገይሩ እዚ ሶሳይቲ እዚ ተቐይሩ፣ ከም ሕብረተሰብ ጠጠው ኢሉ፣ ከም ሕብረተሰብ ክሓስብ፣ ከም ሕብረተሰብ ከኣ ንጉዳይ ናቱ ባዕሉ ክቆጻጸር ከመይ ገይሩ ይኽእል? እዚኣ እኮ እታ ሽግርና። እቲ ሃገራዊ ሓይሊ ኢልና ንሕና ኮይን ዝገበርናዮ እንታይ እዩ? ንምንታይ ዴሞክራሲያዊ ሓይሊ ዘይብሉ? ንምንታይ ሃገራዊ ዴሞክራሲያዊ ሓይሊ ዘይበልና? We said ሃገራዊ። ካብ ክውንነት ናይ ኤርትራ ተላዒልና ኢና። እሱ ኢልና ሎ ንድርብዮ ቃላት እኮ ኣይኮነን። እዚ ንሕና ክንዛረቦ ከለና እዚ ቃላት እዚ፣ it has socio economic, socio political እንታይ ትርጉም ኣለዎ። ምስ ናይ ኩነታት ናይ ኤርትራ ከዓ ዝተኣሳሰረ ቃላት እዩ። ሃገራዊ ሓይሊ ክንብል ከለና ሃገራዊ ፍታሕ ከምጽእ ዝኽእል፣ ሃገራዊ ስምዒት ዘለዎ ሃገራዊ ኤርትራዊ ማለት። ሓይሊ ንሱ እዩ እቲ ፍታሕ ናይዛ ሃገር እዚኣ ንብል ኣለና። እንታይ ዝመርሓና ዘሎ ዘይሃገራዊ እዩ። እቲ ኩነታት ናትና ኢንጂኒር ሶሳይቲ ኮይኑ ሕጂ ኣብ ስግንጢ መፃወቲ ናይ ዓለም መስሓቂ ናይ ዓለም ኮይንና ኣለና። ካብዚ ኩነት እዚ ዝኸፍእ የለን። ካብዚ ከመይ ጌርና ኢና ንወፅእ? እያ እታ ሕቶ። ሕጂ እታ ምትእምማን ትበሃል ነገር ቀላል ትመስል፣ ግን ምስቲ ኩሉ እቲ ናይቲ ኣብቲ ሃገር ዘሎ ኩነታት ኣዛሚድና እንድሕር ኣነ I could talk ሙሉእ ዓመት ከም ብሓድሽ ክንደግሞ ኣለና። ኩሉ እቲ መደባት ናትና ማለት እዩ። ኣብኡ ክንምለስ ኣለና። እሞ ቀላል ኣይኮነን። ሕጂ እታ ክንፈትሓ ዘለና ነገር ንሳ እያ። ከመይ ጌርና ሓደ ምስ ሓደ ዝዛረበሉ፣ ሓደ ምስ ሓደ እሂን ምሂን ዝበሃለሉ፣ ከመይ ንሕና ናብ ሽምና ንጋባእ ኢልና ዘውፃናዮ ኢልና ቃል ጥዒሙና ወይ ገለ ኣይኮነን። ምክንያቱ እንታይ ሽሙ ኣሎ? ውልቀ ሰብ ነፃነት ክህሉ ኣለዎ ኣብ ኤርትራ ክንብል ከለና እንታይ ማለትና እዩ? እዚ እውን መሰረት ኣለዎ። ካብ መሰረት ክንብገስ ኣለና ኢና ንብል ዘለና። ሶ ናብ ፍልስፍና ጥዒሙና ኣይኮነን። እዚ ቃላት እዚ ኩሉ ንጥቀመሉ ዘለና ኣብዚ ናይ ንጋባእ መደብ ስእልና ኣብ መፅሓፍቲ ስለ ዝረኸብናዮ ወይ ፍታሕ ከምፃልና ይኽእል ኢልና ብግምት ኣይኮነን። መሰረታዊ ፍልስፍናዊ ሰረት ኣለዎ ማለት። ስለዚ ፍልስፍናዊ ሰረት ናቱ ከዓ ምስቲ ክውንነት ናይ ሃገርና ኮይኑ ንኣና እንታይ መሰረት ይሕዝ ዘሎ እወ ኩሉ ይዛረበሉ ኣሎ። ቅድሚ 3 ዓመት ውሑድ፣ ቅድሚ 20 ዓመት እሞ ሰለስተ ኣርባዕተ ጥራይ ኢና በዚ ጉዳይ እዚ ንዛረብ ዝነበርና። ሕጂ ግን ኤቭሪባዲ ባይቶ ዝብል እንታይ ሽሙ ሰዲድና። ኤቭሪባዲ ሴይንግ ባይቶ እያ ፍታሕ እያ ይኣክል እውን ባይቶ ይብል ኣሎ። ግርም። ሕጂ እንታይ እዩ ዝብል ዘለኹ ኣነ? ሰረት ዘለዎ ቋንቋ እንድሕር ጀሚርና፣ መሰረት ናትና ከዓ ዝተሓሓዝ ቋንቋ እንድሕር ክንዛረብ ጀሚርና፣ እዚ እንድሕር ኣትሒዝናዮ እቲ ሕብረተሰብ ባዕሉ ይፈኸም እናበለ ዝውላዕ ማለት እዩ። ሕጂ ተወሊዑ ኣሎ። ጠጠው ከብሎ ኣይክእልን። ማንም ሓይሊ ጠጠው ከብሎ ኣይክእልን። እዚ ኣብ ኤርትራ ዘሎ ናይ ለውጢ ሃዋህው ነቲ ናይ ምትእምማን ደረጃ በዚሕዎስ ኣብ ናዕቢ ገጹ ይቕየር ኣሎ። ኣብ ብሕልፊ ደገ፣ ኣብ ውሽጡ እናቱ መልክዕ ንርኢ ኣለና ማለት እዩ። እዚ ኩሉ እዚ ሕጂ እምበኣር ከስ ነዛ ናይ ሎሚ ኣርእስትና እዚ ሕጂ ሸበድበድ ዝበሃል ዘሎ፣ I think ሓፈፅታ ናይቲ ምትእኽኻብ ናትና እዩ ዘምፅኦ ዘሎ። ነዚ ክምክት እዩ ክፍትን ዝፅዕር ዘሎ ማለት ኣይክእሎን እዩ። እታ ናዕቢ ተሲኣ እያ ሕጂ ክትበልዖ እያ። ግን ነቀላጥፋ፣ ነጓህራ ኣፀቢቕና ኢና ንብል ዘለና። Thank you። መምህር። ኦኬ፣ ወይ ሕቶኻ ሌጂቲሜት እዩ። ሙሉእ ህዝቢ ኤርትራ ድሓቶ እዩ። የቐንየልና። ወዲ ተስፉ ናብታ ኣሽሙ ክኸይድ ከሎ እቲ ሕቶኻ ኣይኮነን ጉጉይ። እቲ መልሱ ከቢድ እዩ እምበር እቲ ሕቶኻ ርግጽ እዩ። ቀዳማይ ነገር ፍልስፍናዊ ሕቶ እዩ እቲ ሕቶኻ። ሕጂ ውልቃውነት፣ ውልቃውነት፣ ውልቃውነት ክብሉ ሻዕብያ ትዝክር እንዲኻ ዘርኡ? ትሕተ ሃገራዊ፣ ትሕተ ሃገራዊ፣ ዘንባዕ፣ ዘንባዕ፣ ጽልዋ ዓማ፣ ጽልዋ ዓማ ድዩ? ሕጂ እወ፣ ጽልዋ ዓማ፣ ውልቃውነት፣ ገለመለ ኢሎም። እዚ ሕጂ ኮሚኒስት ቨርዥን፣ ናይ ኢሳያስ ቨርዥን ናይ ኮሚኒዝም እዩ። ፖልፖት፣ ባይ ዘ ወይ፣ ፖልፖት መማህርቱ እዩ ነይሩ ኢሎምኻ ንኢሳያስ፣ መምህር ዘርኡ። I think so, yeah. ኖ፣ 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 ኣረጋጊጽና ኢና። ኣብታ ደውራ ኣብ ናይ ቻይና ፖልፖትን ኢሳያስን ኣብ ሓንቲ ደውራ እዮም ነይሮም። ፖልፖት ኣብኡ እዩ ነይሩ። ሕጂ ፖልፖት እንታይ ኢሉ መስለካ? መሰረት ጭቆና ብሕታዊ ዋንነት እዩ። ስለዚ እቲ ከተማ ከልግስ ኣለዎ ኢሉ። ከተማ ሓጢኣት ሂብዋ፣ ካብቲ ከተማ ኣውፂኡ 3 ሚልዮን ህዝቢ ቀቲሉ። ሕጂ ኣብ ስሉስ ዓለም ብፍላይ ናብ ቀቢላ፣ ናብ ጉጅለ እንዳኸደ ኮሚኒዝም ከዓ ይትርጉሞ። ሕጂ እዚ ፍልስፍናዊ ሕቶ እዩ። እንታይ ማለት እዩ እቲ ኮሚኒዝም? ሕጂ ብዛዕባ ኮሚኒዝም ሰለስተ ነጥብታት ከቕርብ ኣፍቅደለይ መምህር። ሓደ፣ ብፖለቲካዊ ዓይኒ ቶክሲክ። ቶክሲክ እንታይ ማለት እዩ? ናይ ብሓቂ መርዛም እዩ። ምኽንያቱ ማዕርነት ይብለካ እሞ፣ at the same time ከዓ ዲክቴተርነት ይብለካ። ካልኣይ፣ ብፍልስፍናዊ ዓይኒ ከዓኒ ሪዳክሽኒስት እዩ። ሰብ በቲ ቁጠባዊ ተኣሽሙ እዩ፣ ቁጠባዊ መበቆሉ ኣተሓሳስቡ ይውስኖ ይብለካ። ሳልሳይ፣ ብቁጠባ ከዓኒ፣ ብቁጠባ፣ ብፖለቲካ፣ ብፍልስፍና ንምልሶ ኣለና ማለት እዩ። ኢምፖርታንት እዩ። ምኽንያቱ ኣንታ ኣብ ወርሒ በፂሕኩምሲ እዚኣ ዓይነት እዚኣ ማኪና ትሰርሑ ኢሉ ላዳ ዝበሃላ ማኪና ክትከፍተን ከለኻ ማዕጾ ኣብ ግዜ ኮሚኒዝም ናይ ራሻ ማለት እዩ። ማዕጾ ክትከፍቶ ከለኻስ ብምሉእ እቲ ማዕጾ መጸካ። ሕጂ እቲ ኢንጂነር ኢሉ ዋል they pretend to pay us, we pretend to work. ከምዚ ንይምሰል ይኸፍሉና፣ ንይምሰል ከዓ ንሰርሕ እዩ። ሕጂ እንታይ እየ ክብለካ ደልየ፣ ኣብ ኤርትራ መጺኡ እታ ናይ በረኻ ናቱ ናይ ኮሚኒዝም ትርጉም እታ ኢንጂነርድ ሶሳይቲ ድበላ ወዲ ተስፉ ሕጂ ነዚኣ ኣምጺኡ ነቲ ህዝቢ ናብ ተጋዳላይ ህዝባዊ ግንባር ቀይሩ። ነታ መንግስትና ኸ፣ እታ ሓዳሽ መንግስቲ፣ ነጻ መንግስቲ ኸ ናብ ህዝባዊ ግንባር ቀይርዋ። መራሓያ መን እዩ? ኢሳያስ። ስለዚ ነጻነት ስለ ደምጸት እንታይ ይብሉ ሕዞም ሓፋሽ ውድብ? ኣነ ህግደፍ ኣይኮንኩን፣ ግን ህዝባዊ ግንባር እየ። ነቲ ገለ ሸነኹ ንዓይ ንወዲ ተስፉን ህዝባዊ ግንባር እዩ ዘለዎ፣ እቲ ህዝባዊ ግንባር። ኦፍ ኮርስ፣ መዓት ኣሕዋትና፣ መዓት መማህርትና ተሰውኡላ፣ ኤርትራውያን ተሰውኡላ። ነቲ ናጽነት ኤክስፕሎይት ገይሮሞ፣ ድልየት ናይ ናጽነት ንምባል እየ። ስለዚ እዚ ከቢድ ኢሹ እንድዩ፣ ሃልና ነቲ ሕብረተሰብና ሲ ኣይ ከም ነብሱ፣ ኣይ ከም ናይ ሓደ ኢማጂናሪ ኮሚኒዝም ድዩ ገለ መለታት ፋሕ ከም ዝብል ገይሮሞ። ሰብ ካብ መንነቱ እንድሕር ኣውፂኻዮ፣ ከምዛ ንጤል ትኸይድ፣ ንዕዳጋ ትኸይድ ጤል ትፈልጣ እንዲኻ ዘርኡ። ሙሉእ መዓልቲ እያ ተእዊ፣ ስለ ዝፈለኻያ ካብ ናታ ጎር። ስለዚ ካብ መንነቱ ኣይ ሕርሻዊ ሕብረተሰብ እንድዩ፣ መሬት ናይ መንግስቲ እዩ ኢልዎ። ሓደ ሓረስታይ መሬት ከዓ ናህካ ኣይኮነን እንተልካዮ፣ መምህር፣ that's it፣ ኣብኣ ተወዲኣ ማለት እዩ። መሬት ሒዝካ እዩ መሬት እናበሉ ከምዚ መሬቱ እንዲ ተዋጊኡ። መሬቱ እንዲ ተዋጊኡ፣ መሬት ናህካ ኣይኮነን ኢልዎ፣ ናይ ኢሳያስ እቲ መሬት ተባሂሉ። ሕጂ ኩሉ ነገር ፋሕ ኢልዎም፣ ፋሕ ኢልዎም። እታ ቆርበት ምስላ ናይ ቆርበት ምሻላ ምንፍሓ ምጥባሓ ኖም ምጥባሓ። ሕጂ ኣውሳት እዩ ዘሎ እቲ ሽግር፣ ከቢድ ሽግር እዩ። ሓንቲ ኣሜሪካዊት ኣይከውንን እየ፣ ኤርትራ ኸዓ ነጻ ክትወጽእ እያ ኢላ ሲቲዘንሺፕ፣ ዜግነት ናይ ኣሜሪካ ደይተቐበለት፣ ነጻ ምስ ወጸት ኤርትራ ከይዳ። ኣብቲ ግዜ G15፣ ሕጂ ከምዚ ገይሮም፣ ከምዚ ገይሮም፣ ጠበቓ እያ፣ ኤርትራዊት ጠበቓ፣ ከምዚ ገይሮምና፣ ከምዚ ገይሮምና ኢሎም ኣቶም G15። እቲ ህዝብና ደኣ ነብሱ ዘየድሓነስ ንዓኹም ከድሕነኩም ኢላቶ። ተመሊሳ ዜግነት ናይ ኣሜሪካ ወሲዳ፣ ቀቢጻ ብኤርትራ ማለት። ሕጂ እንታይ እየ ክብለካ ደልየ፣ ኣድሕነና ኢሎም ሽዑ ጽሒፎምሉ። እዋ፣ ነብሶም ከድሕኑ ደይከኣሉ፣ ከመይ ገይሮም ህዝቢ የድሕኑ? እቲ ህዝቢ ከዓ ነብሱ መድሓነ ከድሕን ዘዝኽእል ነይሩ። እወ፣ እቲ ስለዚ ህዝቢ ኪዳነ፣ እቲ ህዝቢ፣ እቲ ኣና ውሽጢ እወ። ዘሎ ጥራሕ ዘይኮነ፣ እቲ ጠንቂ ናይ ዘይምትእምማን ነቲ ኣብ ወጻኢ ዘሎ፣ ንነዊሕ ግዜ ዝገበረ፣ በቲ ዘዝተነድቆ፣ በቲ ዘዝተሓጽቦ ካብኡ ምውጻእ ኣብዩ፣ እቲ ዘይምትእምማን ሰሪጹ ምህላው፣ ዋላ እኳ ሕጂ እናፈረሰ ቁሩብ ይነቅዕ እንተሃለወ፣ በዚ ኣፌክትድ ምዃኑ እዩ እቲ፣ እወ፣ እወ፣ ንሳ እንድያ፣ እሳ እኳ ከይዳ ካብ ሳሕል ዝመጸት እያ። እወ፣ መምህር እቲ ገብረ ኣምላኽ ኢሳቅ፣ ካብ ነፍሲ ስዉእ ወከፍ መምህር ገብረ መስርዕ፣ ኣምላኽ ኢሳቅ ካብ ኢልዎ ነፍሲ ወከፍ መስርዕ ዝነቐለ እዩ። እወ፣ ንኢሳያስ እንታይ ኢልዎ? ኣብ ኣኼባ፣ ንስኻ ክሳዕ ዘለኻ መንእሰይ ኤርትራ ክደሚ እዩ ኢሉ። ወዲ ኢሳቅ ከዓ ከምኡ ኢልከ ኢሉ፣ ርኢኻዮ። ጴጥሮስ ሰሎሙን እኮ ከይድዎ እዩ ንሮሞዳን። እወ፣ ገለ ክገብር ኢልዎ። እወ፣ እንታይ ኢኻ ትብል ዘለኻ? ባኻ ስለ ዝበጽሐ፣ ኣይ ኩሉ ግዜ ከምኡ እንድያ ሻዕብያ ኢልዎ ሮሞዳን። ነዚ ሕጂ ኣሲሮሞ ዘለዉ እኮ ሸሪፎ ከይድዎ እዩ፣ መን ሽሙ ዑመር ጠዊል። ኣይግርድ ዕንድሃ ኣያም ኢልዎ። ኮነት ህበይ መመዓልቲ ኣለዋ ኢሉ ዊስኪ ሒዙ ከይዱ። ሕጂ ኸዓ ንዑ ኸዓ በጺሓቶ። ስለዚ ከምኡ እንዳገበረ ይመጽእ፣ ሰራሕተኛታት እንዳቐየረ ይመጽእ፣ ብዙሕ ተደይ ተዛረበ። ሓፊሮም እዮም እኮ ኣብ ኣስመራ፣ ውሽጢ ኣስመራ ከምኡ ክገብር ከሎ ኢሳያስ ኣብ ሳሕል ዝለመዳ ሓፊሮም እኮ እዮም ክቃወምዎ ጀሚሮም። እታ ዝተጓነፈቶም ከዓ ሕጂ ቀደም ደይተሰርሐ ዶ ሕጂ ተኣሽሙ ኮይኑ። ስለዚ እታ ውድብ ከምኡ ታሪኻ ካብ ትጅምር ክሳዕ ትውድእ ብሴፍ ዝነብር ብሴፍ ይጠፍእ እንድዩ። ስለዚ፣ ቢዝነስ ኣዝ ዩዥዋል እንታይ ይበሃል፣ መርገም ወላድስ እንተ ዘይቀተለ የዕነኒ ምሽ ኢሉ ይብሎ። እዚ ኩሉ ኩናት ሕድሕድ ስኻ ዝረኣኻዮ እንዲኻ፣ ክንደይ ብሉጻት ሰባት እንታይ ኢሉ እዚ ተርጒሞ እቲ ህዝቢ፣ ዓማ ተሸኒፋ፣ ሻዕብያ ኩዕሶ ፀወታ ተረኺብለይ እያ። ሕጂ ደም ናይዞም ኩሎም ስውኣት ናይ ብሉፃት ኤርትራውያን ናይቲ ሃገራዊ ሓይሊ እዚ እኮ እዩ ዘዕነንየና ዘሎ። ኣይተመዝነን ኢሉ መምህር ዑመር ዲ ሓቀይ መን ይመሽሙ? ኩናት ሕድሕድ ኣይተመዝነን፣ ቀዳማይ ኩናት ሕድሕድ ኣይተመዝነን፣ ኣጀማምራ ጀብሃ ኣይተመዝነን፣ ኣጀማምራ ሻዕብያ ኣይተመዝነን። ብሃበቶ ተወከቦ ብሃውሪ እያ ትኸይድ ዘላ። እቲ ፖለቲካ ኤርትራስ ብሃውሪ እዩ ዝኸይድ ዘሎ። ስለዚ ሓደ ካብቲ ውፅኢቱ ኣልዒልካ መምህር እንታይ ኢልካ ትኾንና ኢና ደይ ንተኣማመን ኢልካ። ከመይ ጌርና ክንተኣማመን? ፖለቲካና ኣየተኣማመነናን። ዝሓለፈ ሓሊፉ ሕጂ ካብዚ ኩሉ ተማሂርና ከመይ ጌርና ኣብ መስርሕ ሃገራዊ ዕርቂ ንኣቱ እዩ እቲ ሕቶ። ኦኬ፣ ን5 ደቂቕ ከተስተንፍሱ ክገድፈኩም እየ። ናይዛ ዮኑስ ነፍስሄር ዮኑስ ኢብራሂም ደርፊ እናሰማዕና ንጽናሕ። ክቡራት ተኸታተልቲ፣ ሃሎ ክቡራት ተኸታተልቲ፣ ቅድሚ ናብ ኣሕዋት ምምላሰ ሓደ ከተሓሳስቦ ዝደሊ ነገር ኣሎ። ንሱ ድማ እዚ ዘለናዮ ግዜ ክሳዕ ዝሓልፍ፣ እዚ ኮሮና ቫይረስ ዝበሃል ኣብ ኩሉ ይወርር እዩ ዘሎ። ስለ ዝኾነ እቲ ዝወሃብ ዘሎ ናይ መከላኸሊ መምርሒታት ካብ ተመራመርቲ፣ ካብ ሓኻይም፣ ካብ መራሕቲ ሃገራት እውን፣ ኣጸቢቕና ክንከታተሎ እተሓሳስብ። ካልኣይ እዚ እንዛረበሉ ዩኒቨርሲቲ ተዓጽዩ ኣሎ። ናትና ስቱድዮ ግን ክሳዕ ፋርዘር ኖቲስ፣ ቀጻሊ መልእኽቲ ክሳዕ ንረክብ ይቕጽል ኣሎ። ስለ ዝኾነ ኸኣ ኣሕሚቕናዮ ነዚ ቫይረስ ሲ፣ ፕሮግራምና ከይተቋረጸ ክቕጽል ተስፋ ንገብር። ክቡራት ኣሕዋት ናባኻትኩም ክምለስ፣ ክብረኣብ ኪዳነ ድየ ኣቋሪጸካ? ኖ፣ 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 ደሓን እዩ፣ ደሓን። ድላይካ ሕተት። ሎሚ ሕቶ ሕቶ እዩ መጺእካ ዘሎ መምህር። ኖ፣ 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 ኖ። ንቐጽል እሞ ካሊእ፣ ማለት ኣብቲ ክወሃብ ዝጸንሐ ርእይቶ ጽቡቕ ግምገማን ሚዛንን ኢኹም ኣቕሪብልኩምልና ዘለኹም። ኣቕጣጭኡ ናበይ ይኸይድ ዘይፍለጥ ስርዓት እዩ። ግን ከምቲ ዝበልኩሞ ዓቕሊ ጽበታዊ እዩ። ስለዚ ሲ እስከ መን ክብል? ሓንሳብ መን ክብል ኣብ መስመር ዘለኻ? ሄሎ መምህር ዘሩ፣ ጳውሎስ እየ። ከመይ ቀኒኹም? ሃሎ ጳውሎስ፣ ከመይ ቀኒኻ? ሰላም እዩ፣ ይመስገን። ገይሮም፣ እንኳዕ ደሓን መጻእኻ። ያ፣ እንኳዕ ደሓን ጸናሕኩም። ሕቶ ወይ ርእይቶ? ርእይቶ እያ ዘላትኒ። ርእይቶ ክብሎ ዋላ ክልቲኡ። ሓንቲ ክቕጽል ምሽ? እወ፣ ቀጽል፣ ቀጽል። እወ፣ ሓንቲ ኣብታ ዝበልኩማ ናይ ኢሳያስ ኣብ በረኻ ምንባር፣ ዋላ እቲ ፓልፖት እውን ኣብ በረኻ እዩ ዝነብር ነይሩ። ሓቀይ? I mean, the same thing እዩ ዝገብር ዘሎ። እሱ ከዓ ደኖ በረኻ ምንባር ከዓ ምሕባእ እዩ፣ ይሕባእ ኣሎ ካብ ዝኾነ ቀልጢፉ ክመፆ ዝኽእል መጥቃዕቲ። ኣደኖ ከም መሕብኢ ጥቀመሉ ኣሎ። እታ ካልኣይቲ ነገር ክብላ ዘለኹ ከዓ ኣደኖ መብርሂ ክውስኹላ፣ ኢሳያስ እንዳሓሰወ እንዳዳናገረ፣ ብሓይሊ ከዓ እንዳኣሰረ ማለት እዩ ነቶም ዝጥርጥሮም። ብኸምኡ እዩ ዝነብር ዘሎ እምበር ሰዓብትስ የብሉን ኣብ ኤርትራ። ኩሉ ህዝቢ ኤርትራ ወይ ዋላ እቶም ቀረብቱ እውን I don't think so ሰዓብቱ ንዕኡ። ሕጅስ ምድንጋር እዩ። እዚ ኸ ንዓና ጽቡቕ እዩ። ዝስዕቦ ዘይምህላውስ እቲ ጽቡቕ ነገር እዩ። እዚ ኩሉ ዓመታት እንዳዳናገረ እዩ እምበር ስኽ ኢሉ ነቲ ናቱ ሕቡእ ኣጀንዳ ዘተግብረሉ ሰብ ወይ ዘተግብረሉ ግሩፕ ሰዓብትስ የብሉን። እዚ ኸ ጽቡቕ ነገር እዩ። ቁሩብ ኣብዚኣ መብርሂ ክትውስኹላስ ደስ ምበለኒ። ማለት ከመይ ገይሩ ከም ዘይብሉ ሰዓብትስ ክርድኦ እቲ ህዝቢ ማለት እየ። እሰን እየን ርእይቶይ መምህር ዘሩ። ጽቡቕ ይቐኒለይ። ጳውሎስ፣ ከምቲ ኩሉ ግዜ፣ ንክመርዊዥ እንድሕሪ ዘኪርካ፣ ብዙሕ እንዲኻ ተተኣሳስሮ ምስዚ ኢሳያስ ዝበሃል ሰብ። ናባኹም እዩ፣ ክቡራት ኣሕዋት። ኪዳነ ዲኻ ጀሚርካ ነይርካ? ክብሩ፣ ክብረኣብ፣ ያ። ክብሩ። እወ። ሓቂ እዩ ጳውሎስ፣ ኢሳያስን ፖልፖትን ብዙሕ ተመሳሳሊ ባህርያት ኣለዎም። I think ኣነ ሓደ ካብቲ 86 ነዚ ጉዳይ እዚ ተገዲሰ ክፍትሾ ዝገደደኒ እውን ሓደ ካብኡ እዩ። ሕጂ ኣብ ሓንቲ ደውላ ምንባሮም ኣረጋጊጽና ኢና። ኣብ ሓንቲ ደውላ ምንባሮም፣ ሽዑ ዝወሃቦም ዝነበረ ትምህርትን ነናሕድሕዶም ዝቀያየርዎ ዝነበሩ ሓሳባትን ከም ተምሃሮ ማለት እዩ፣ ንኹላቶም ክትጸልዎም ከም ዝኽእል እዚ ርጉጽ ነገር እዩ። እንታይ እቲ ዓይነት ናይ ኮሙኒዝም ክትግብርዎ ዝፈተኑ ማለት እዩ። ኣግራርያን፣ ኣብ ሓረስታይ ዝሰረቱ ኮሙኒዝም ማለት። ኮሙኒዝም ዩዝዋሊ ኣብ ሸቃላይ እዩ። እወ፣ ዲክቴተርሺፕ ኦፍ ፕሮሌታርያን እናበለሲ ኣብቲ ሓረስታይ ከዓ ይዕስክር። እዚኣቶም ግን እቲ ቀንዲ መሰረት ናይ ስራሕ ናቶም ወይ እቲ ናቶም ኣተሓሳስባ እቲ ሓረስታይ። ማኦ እውን ሲሚላር ታሽሙ እዩ ዘለዎ፣ ከምኡ እዩ እንታይ ዝገብር ነበረ። ሕጂ ኣብ ፍልስፍና ብዙሕ ተዘይኣተና ሓይሽ፣ ግን እቲ ተግባራቶም ዳርጋ ተመሳሳሊ እዩ። ንሱ እዩ እቲ ዘገድሰና ዘሎ፣ ያ። ዳርጋ ሓደ እዩ። ኣብ ኤርትራ እውን እንተኾነ ዳርጋ ዋላ እኳ ብመደብ ሓደ ማእከላይ ደርቢ ንምቕንጻል ፈተነ እንተዘይተገብረ፣ ዳርጋ እቲ ዝግበር ዘሎ ንሱ እዩ። ቁሩብ ፋሕት ዝበለ፣ ኣብ ማእከላይ ደርቢ ብግስ ዝበለ፣ ዳርጋ ብመደብ። ሕጂ ኣነ ካብ ኩሉ፣ ካብቶም ኣባላት ናይ ህዝባዊ ግንባር ድሕሪ ነጻነት ማለት ዝረኽቦ ሓደ ሸቃላይ፣ ሸቃጣይ ኤርትራዊ ማለት እዩ። ሰሪሑ ኣብ ኡጋንዳ ይኹን ኣብ ኬንያ ይኹን ኣብ ካልእ ቦታታት ናይ ኣፍሪቃ ዘጥረዮ ሃብቲ፣ ካብቲ ሃብቲ ናቱ ኣጸቢቑ ዝተሓባበሮም ዝነበረ ገድሊ ከለዉ፣ ኣብ ዓዲ ምስ ኣተወ ንመጀመርያ ግዜ ነዚ ሰብ እዚኦም ኣዕንዮሞ። ኣብ መጨረሻ ንብረቱ ኩሉ ኣብ ባጽዕ ጠስጢሱ ጠፊኡ፣ ንሱ ንባዕሉ ብሃርት ኣታክ ከመይ ዝበለ ሃገራዊ ማለት እዩ። ካብ ዓቕሙ ንላዕሊ ሸኽሚ ተሸኪሙ ነቲ ነጻነት ከምጽእ ዝጋደል ዝነበረ ተጋዳላይ፣ ሪሊ ዓንዲ ሕቆ ኮይኑ ዝሰርሕ ዝነበረ ሰብሲ ባዕሉ እቲ ውድብ ኣኽሲሩ ቀቲልዎ ማለት እዩ። እሞ ሕጂ እንታይ እዩ ንምባል እዩ፣ እዚታት እዩ እቲ ተግባር። ሕጂ ኣብዚታት ብዙሕ ድዌል እንተዘይገበርና ሓይሽ። እንታይ እያ እታ ግን እታ ቀንዲ መሰረታዊት ነጥቢ እዚ፣ እታ ዘምጻእካያ ሕቶ ናይ ዘይምትእምማንሲ፣ እዚ ብመደብ እዩ ኣነ ዝብሎ፣ ብመደብ ዝተገብረ እዩ። ስለምንታይ ፋሕ ኣቢልካ ኢኻ ክትገዝኦ ትኽእል። ሕጂ ብዙሕ ተራእዩ ታሪኽ። ኣብ ገለገለ ዲቫይድ ኤንድ ሩል እንታይ ማለት እዩ? ንኣብነት ቀቢላ ምስ ቀቢላ፣ ሃይማኖት ምስ ሃይማኖት፣ ከምዚ ኣተሃራሪምካ ምግዛእ ገለ መለ ንርኢ። ኣብዚ ናይ ከምዚ ዓይነት ናይ ሕብረተሰብ ናህና ግን እዚ እቲ ኣጸቢቕና ዝጠቐስናዮ ነገር እንታይ ነይሩ? እቲ ናይ ኢንጂኒርድ ሶሳይቲ እዩ። እንታይ ማለት እዚ ኮነ ኢልካ ዝተፈጥረ ከምኡ ክኸውን ዝተባህለ ዝተገብረ ነገር እዩ። ዘይምትእምማን እምበኣርከስ ናይ መደብ ሕቶ እዩ። ማለት ውፅኢት ናይ ገለገለ ፖሊሲ ዘይኮነስ ብመደብ ናይ ምትእምማን ንኸይፍጠር ዝተገብረ ነገር እዩ። እሞ እዚኣ እታ ሽሙ ክንገብራ ዘለና፣ እታ ክነስምረላ ዘለና ነጥቢ ማለት እዚኣ ሕጂ ኣጓዒዛቶ ነዚ ስልጣን ወይ ነዚ ስርዓት ወይ ስርዓት ኮይኑ ነዚ ውልቀ ሰብ እዚ ንበሎ ክሳዕ ሎሚ ኣጽኒሓቶ። ሕጂ ከዓ ንሳ ምስ ተሰግረት ንሱ ምኽንያት የብሉን ክነብር ማለት እዩ። ትስገር ኣላ። ሕጂ እታ ሓንቲ ነገር ኣነ ብዚኣ ከዘኻኽራ ዝደሊ ኣብዚ ሕጂ ዘለናዮ መድረኽ ጀብሃ ዶ ሻዕብያ ዶ ገለ ዶ ዝበሃል ነገር ኮምፕሊትሊ ሓንጎልና ዲኮሎናይዝ ክንገብሮ ኣለና። እዚኣ ክትወፅእ ኣለዋ ካብቲ ታሽሙ ናህና፣ ካብቲ ሳይኪ ናህና። ሕጂ ኤርትራውያን ንኾነላ ግዜ እያ። ከም ኤርትራውያን ንዋሳኣላ፣ ከም ኤርትራውያን ንሓስበላ። ነዚ ሕጂ ሒዙና ሓንቲ ነገር ኣላ፣ ብዝጠበና ታሪኽ ሲ ማእሰርቲ ክኸውን የብሉን ንኣና። ታሪኽ ናይ ሓድነት እንታይ መሰረት እዩ ክኸውን ዘሎ። ንኸመይ ጌርና ኢና ክንሰግሮ ዘለና? እዚ ታሪኽ ኣሲሩና ኣብ ውሽጢ ታሪኽ እናሓንበስና ክንነብር ኣይንኽእልን ኢና፣ ክንስጉም ኣይንኽእልን ኢና፣ እንድሕር ብኸምኡ እንድሕር ቀጺልና ማለት እዩ። ስለዚ መሰረት ናይ ሓድነት ናትና እዩ ክኸውን ዘሎ። ንመሃረሉ። ዝነበረ ምፍልላይ ክሳዕ ክንደይ ኣድሚዩና፣ ኣብ እንታይ ዓይነት ኩነታት ኣውሪድና። እዚ ኩሉ መስተንክር ዝሰርሐ ህዝቢ ሲ ኣብ ከምዚ ዓይነት ኩነታት ክወድቕ ከሎ፣ ናይ ብሓቂ እቲ ዓቕምታቱ ኣብ ንሕድሕዱ ኣብ ምጥፋእ ስለ ዝጥቀመሉ ዝነበረ እዩ ማለት እዩ። ሕጂ እቲ ዓቕምታት ናይቲ ተሪፉና ዘሎ ዘይተጠንቀቐ ሓይሊ ናህና ማለት እዩ። ሕጂ ኣብ ምድሓን ነፍስና፣ ኣብ ንኣና ማለት እዩ፣ ኣብ ጥቕምና፣ ኣብ ሕውየት ናትና፣ ኣብ ከምዚ እንታይ ክንገብሮ ኣለና? ሕጂ ደጊመ ክብላ ዝንቕድ፣ ሕጂ እውን ጠቒስና ኣለና። እቲ ናትና ስትራተጂ ሕጂ እምበኣርከስ ካብ ከምዚ ዓይነት ተመክሮ ወይ ካብዚ ዓይነት ተረድኦ ክወፅእ ኣለዎ። ዘውፅኦ ስትራተጂ ናይ ሕውየት ስትራተጂ ኮይኑ ማንም ሰብ ድሕሪት ዘይገድፍ። ስለዚ እቲ ዲኮሎናይዜሽን ናይ ሓንጎል ንብሎ ዝነበርና እንታይ እዩ? እዚ ሕጂ ሒዙና ዝነበረ ካብ ታሪኽ ዝወረስናዮ ነገራት ነዚ ኣብ ምንጻህ ፕሮሰስ ክንኣቱ ኣለና ማለት እዩ። ሕጂ ኣነ እንታይ እታ ክብላ ዝነበርኩ ዓባይ ኣርእስቲ እያ፣ እታ ናይ ዘይምትእምማን ዘልዓልካዮ ዘሩ፣ ንኩሉ እቲ ንዛረበሉ ዝነበርና ንኩሉ ተዘክር እያ። ብሓደ ሸነኽ ኢንካፕሱሌት ትገብሮ ወይ ከዓ ትሓቕፎ እያ ንኩሉ። መሊስና ነቲ ነገራት እቲ ከም ብሓድሽ ንክንደግሞ እያ ትግድደና ማለት እዩ። ስለምንታይ ጠንቂ ናይ ጸገማትና ንሳ ስለ ዝኾነ። እሞ ሕጂ እታ ብዝያዳ እታ ክንገብራ ዘለና ንቅድሚት ክንስጉም እንተኾይንና ታሪኽና መእሰሪና ክኸውን የብሉ። ታሪኽና ምኽንያት ናይ ባርነትና ክኸውን የብሉ። ታሪኽና ምኽንያት ናይ ነጻነትና እዩ ክኸውን ዘሎ። Thank you። ግርም፣ መምህር። ኪዳነ፣ ናይ መወዳእታ ቃል ክበካ እየ ምስ መዛዘሚ፣ ግን እንታይ ክሓትት ደሊ፣ እቲ ኣብ ውሽጢ ከተማ፣ ኣብ ውሽጢ ሃገር ዘሎ ህዝቢ በቲ ኣኼባታት ዝጠቐስናዮ፣ ዝረኺብናዮ ዘለና ሓበሬታ ተኻይዱሉ ኣሎ፣ ውፅኢቱ ክንሰምዕ ንኸውን። እዚ ኣብ ደገ ዘሎ ተቃዋሚ ህዝቢ ወይ ኩሉ ህዝቢ ኤርትራ ብኸመይን ክሳዕ ክንደይን ክከታተሎ ይግባእ ወይ የድሊ ትብል? ወል፣ ሓደ ንፍንዎ ኣለና ማለት እንድዩ፣ ሳላኻ ሕጂ ይፍኖ ኣሎ። ካልኣይ ብፌስቡክ ብገለ ገይሮም ውፅኢት ናይ ኣኼባ ክመልቆም እንድዩ፣ ክዛረቡሉ እዮም። ብኡ መሰረት መምርሒ ክህብዎም እዮም ነቶም ስርዓቶም ኣብ ደገ ዘለዉ። ክንሪኦ ኢና፣ ናይ ጸጥታ ረበሻ ድዩ፣ እቲ ተቃውሞ ስለ ዝዓፈኖ ድዩ፣ እንታይ እዩ፣ እዚ ኩሉ ክንሪኦ ኢና። እታ ቀንዲ ግን ኣነ ክትኩረላ ደልየ ዘለኹ እቲ ንስለ ፍልስፍና ደይኮንና ኣቕሪብናዮ ስኒ ዝተዋቅዖ ሓንጎል ይመርሓና ኣሎ። ብዛዕባ ሃገር ኤርትራ፣ ንሃገር ኤርትራ ከመሓድር ዘይክእል ኣእምሮ ኣብ ሽግር ኣውዲቕና ኣሎ። ሕጂ ተመሊስና ኩሉ ታሪኽና ክንምርምሮ ኣለና። እዚ ከዓ እቲ ሃገራዊ ሓይሊ ኣብ ቦትኡ ምስ ዝኣቱ እዩ ውኡ ትሕቶ ዘሎ። ምኽንያቱ፣ እዚ ፍልስፍና ኣይኮነን። ብግብሪ ብህይወት ደቂ ሰባት፣ ብህይወት ኤርትራውያን ዝተፈላለዩ ቀጸላታት ማእከላይ ደርቢ ሕጂ እንታይ ኢሉ መኺርዎም ንየመን? "ካብ ሃብታማት ተጠንቀቑ" ኢልዎም ኢሳያስ። ይመልቆ እኮ እዩ ዘሎ። እኮ ከም ስርዓት ነብሲ እኮ ከምዚ ቁም ነገረኛ እዩ ዝቆጽር። እስራኤል ምስ ከደ ኸ፣ ካብ እስራኤል ምስ መጸ ነቶም ተጋደልቲ ኸ እንታይ ኢልዎም? "እዞም ተጋደልቲ ጥራሕ እዮም ሃገር ክሃንጹ ዝኽእሉ፣ ኣብ ካልእ ኣይትመርኮስ" ኢሎምኒ። ሕጂ መንጎ ገባርን ተጋዳላይን ብካቴጎሪስ፣ ብእኩብ፣ ብቐጸላ፣ ብጅምላ፣ ብጉጅለ፣ ኣልማማ ይፈርድ። ካልእ ኸ ብግብሪ እኮ እቲ ሓንጎል፣ ጉጉይ ሓንጎል ኣብ መንግስቲ ኤርትራ መጺኡ ነቶም ናይ ኤርትራ ቢዝነስመን እንታይ ይገብሮም? ኣብ ዩጋንዳ ኸይዱ ካብ ኤርትራ ኣኽሲሩ ሰዶም፣ ከምዚ ወተስፉ ዝበሎ። ኣብ ኡጋንዳ ኸይዱ ኢንተርፈር ይገብር። ኣብ ደቡብ ሱዳን ከይዱ ኢንተርፈር ይገብር። ኣብ ኬንያ ከይዱ ኢንተርፈር ይገብር። ካብ ዓዶም ሰጒግዎም ጥራሕ ደይኮነስኒ ኣብቲ ተሰደዱሉ ከዓ ቢዝነስ ንኸይገብሩ ከዓኒ ብናቱ ኤምባሲታት ገይሩ ይሕንኩሎም። መዓት ህይወት ናይ ደቂ ሰባት ናይ ኤርትራውያን ኮይ ተበላሽዩ። ቀሊል ኣይኮነን። ኩሉ ስደታት እዩ ዘርክበና። እብለካ ኣለኹ ኣነ እቲ ሃለቃ ወልደ ሃይማኖት ድብልዎ ስኒ፣ ናቱ ሩዝ፣ ናቱ ሽኮር፣ ከምዚ ምሽምሽ ገይሮምሲ መጉሓፊኡ ክፈል ኢሎሞ፣ መጉሓፊኡ ቀሪጾሞ፣ መጉሓፊኡ እዚ እኮ ተራእዩ ዘይፈልጥ ገበን እዩ። ረሳሓት ኢልዎም፣ ረሳሓት ኢልካና፣ ወ ረሳሓት ኢልዎም። ካብ ደርግ ሕጂ ብኡ ንምንታይ ተባሳጭ ይፍለ? ህዝብና እወ፣ እወ። ቀቲሉ ሕጂ ስኒ እዚኦም ናይ ብሓቂ መቑበሪኡ ረሳሓት ክፈሉ እዮም። ዝብል። ንወዲ ሰብ ስኒ ኣብ ምህሳይ ወዲ ሰብ ዝቑጸልጽሉ። ቀደም ኮነ ሓሶት እዩ፣ ምግናን እዩ ንብል ነርና። ንክስቶ እለይዎ ብሎም ከይዱ ብቲ ሬስኡ፣ ኣረቂ ሰቲ ክብሉና ከለዉ፣ "ተጋንኑ ኣለኹም" ኢልና። ኣነ ይቅበሎ ነይረ እዚታት። ግንሲ ካብ ስቓይ ወዲ ሰብ ዝሕጎሱ ይመርሑና ኣለዉ። ኦኬ፣ ንወዲ ሰብ ብምስቓይ ስኒ ኪዳነ። ሕጎሱ። እወ፣ ያ። ሶሪ፣ ሶሪ፣ እሞ ኣብዚ ኖ፣ ኖ፣ it's ዘረባ። okay. ኖ፣ ኖ፣ it's okay. ሰዓት ኣኺሉና። ግርም፣ ግርም። ኦኬ። ዲስቶርትድ፣ ዘንባዕ ሓንጎል እዩ ዝመርሓና ዘሎ እሞ Yes, yes. እና ነድሕን። የቐንየለይ። Yes. የቐንየለይ፣ ክቡራት ኣሕዋት፣ ክቡር ህዝቢ ኤርትራ፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ መደብ ብሓድሽ ኣርእስቲ ክሳዕ እንራኸብ ደሓን ቀንዩ። ዝኽሪ ነቶም ብኸቢድ ዝኸፈሉልና ሰማእታት።